شقا زينك اسكت فخانزا حقوق زيدد جقن جقا توليد هلا مباد يملطاقا مبحيلو كرتت عارقوانا من قبل كوس هاقر كوري نعونا فتحنا تلت كابخنت لنا كنا نصبنا نقل عنيني كبلنا علي بالوغيو زي أساسي عايقوم الدنيا مجاسي شدك اللعالي كبرش حنينو نرقبو نزاري قد حال خلو لو زي كتته خطها زي مكته تاريخ البقيو جوخر زموته حالي بالموطيو زي أساسي عايقوم الدنيا قجاز حرسي قول فازي قبر السرق بزاخ شقا زينك اسكت الفخانزة حقوق زيدد الجقا تولي دلا مبال يفلطاقا قول فازي قبر السرق بزاخ شقا زينك اسكت الفخانزة حقوق زيدد الجقا تولي دلا مبال يفلطاقا سلام تخطاتلت نايز channel كما تكونوا تصبوا كتكونوا ناي وتر تمنيتنايو لو مون كله فتشنا دلينا زيناتات حبريتاتات تنتنا نعهم يبقى يزبلنا حزنا لكم قريبنا لنا كم زي ما تونوا سمعوا صنعنا ازيو دس بال عب ملغت زحزل درفتاتنا بكالوت حزبي بزي كبري كدقام كله يحزنك كم زي حج ولدو من سياد دما بتبلح بتطعم ميلو دمصناتهم غيرهم كحدسوا خلو دما منفسكا يرسرس مرهاوي اريا يزبحال نزيا درف دقيموا زلو ناي بحق كبري يقبهم كمز غيروم نتناي قرم ناي سوراوي حساب لو مدما ملختناتو انبشق ما ملختناتو لومي مليسو زنطر زلو نعو مدقام عب كبري كوابوم يقبا كندقف دما يقبا كمز نخسنت كندقف كنكلالنا نايلو مارستي سفيه كهون اثيوبيا ابتعتابي قالات ما كدغتا تريا جميرا زلا انتاي تعلاما ابي مچم بزو حيل كم زلو وي زارب زلو انتاي تعلاما حيل هلي و اثيوبيا صقم يبلان حيل خا ابي تتقملي تصقم كوين زلو بزو خوين بتي مجمريا بقطبا زتكره كرينا قطبا لعلن تحت زبلو زلو من قدمي تخيلالو من تحت يوردالو بعالم درجه خنرينا از منقسقاسات زخ انتاي كفتر خل درجه عالم نخنردوك حجزنايو لايك جبرو سبورت جبرو سام موداتا دما مسانا صنحو مجمريا بدونالد ترامب كنجمرينا let's go what's going on with Miss Donald Trump لنكنه. Lately, it seems like Donald Trump and Elon Musk just can't get enough of each other. They're often pictured together. Well, May Musk is Elon's mother. She joins me here on the set in New York City. May, it's great to have you with us. It's great to be here because I watch your show. انتاينا نرزلنا إيلون ماسكن دونالد ترامن دارجا زي فلاليو محازوتن يعرفتن كوينو مالو ويفز بحال زلو تريوا زلوهم سبيتي مايا تبهال ولاديتو وي أديو ني إيلون ماسكن عالمنا زهبت مي بليونير أديو مچم أديو كبهال كله نسوز طورا زلو قلق مثلا ناي خليو بنفسها مليونير يعني سا أبزك أربعة ما فليت متحف صحيفة عباي سلبريتو خينا زلايا so بزعبا ودا بزعبا زحجز مت زلو محدرات زبلتو أقداس زربالو جن عبد دونالد ترامب حدا فلوي نجار يرالو نزيار السكي كدنا مجمريا نذكريكم زيار سزيا بليونيرات أبزوريا دونالد ترامب كميلهم يخلوا له انتي خط علامهم انتي خط تقواناتهم. It's been 3 weeks since Donald Trump was elected. Since then, he spent most of his time in Florida at his luxury resort called Mar-a-Lago. On Wednesday, he was joined by a special guest, Meta CEO Mark Zuckerberg. Zuckerberg traveled all the way to Florida to meet with Donald Trump, also with members of the upcoming administration. He even joined the president-elect for dinner. And Meta spokesperson has confirmed this meeting. They said Zuckerberg, and I'm quoting, Zuckerberg was grateful for the
سنتين نرزلنا أبزي بليونيرات هيدلاين يوم تسرح زلوا أبزينا أب بوليتيكانا أمريكا بوليتيكانا عالم مالتيو كم مرحنا حجر أبزو كيدو لومي بليونير نبزو كيدو زيادة زينا يزخول يتفلت زلكم تزقرم نسيلومي تكنوقراطس بحالو زياتم درجاتي أتي بوليتيكا وصلاتنا عالمنا من يبحثوا هبطان مخان ناي بحق تصلوا كم زلوا قدم ونيرو وندي حجكم فلي بزبالينا نرزلنا ميتا مالتنا فيسبوك ناي انستغرام ناي ماسنجر كمو ناي واتساب سي او مالتيو بوليتيكانا أمريكا دما زي النعاق عبيد زلوا مخنياتو سبريتو حسابو بخما يقلص زقواصاصر سبسله زخونه ابز حلفه اذا ناي ميتا سي او مارك زاكربرج مالتيو ناي ديموكراتس اقعب مخان ناي بعل باراك اوباما كومد ما ناي بايدن كوينو اب غزي كوفيد دما دمص ناي سبات بمعباسن اب غزي كوينات ناي اسرائيل ون اب غنون كوينو برتو زخونه سنسورشيب بمكياد بفلاي دونالد ترامب اجيدو زنبريو دونالد ترامب كبريزيدنتነት مستسعرب اسرائيل كابتي فيسبوك بلوكس جبرو سبي نيرو لذي امونغوم برتو زخونه صلي نيرو اجغمتيو مسو درار غيري بحالالو سوتراي غنا يكون جيف بيزوس ناي امازون مس إيلون ماسك فلو يركب كفتر مس دونالد ترامب فلو يركب كجبري فتن كم زلون ابزي تراديشنال نسو بفلاي تناتو مصيت ابزينا عود زينا مصيت واشنطن بوست زبال الى جيف بيزوس قال اذا هبت من عالمنا ناي امازون مالتي نسو دي دون نو نسو بعلو ابت مودتا ساعات ناي مريجا نتا كمال هاريس بارتناتو نايتوم ليبرال سلازخوني اندورس هاي جبراني بمبال تريرس قلت وسيدن يريو ناي جوجل مراح انت خوني مس جوجل مس دونالد ترامب كتصقاقع ترايو ناي ابل دما بفلاي تيم كوك بتدقاقامي مس دونالد ترامب كتصقاقع ترايو سلازي بمولو بليونير كلاس بحال كابتن بفلاي دما بتكنولوجيا عودي جوجل فيسبوك تويتر الى ماسك لما كلهم زي حويسكا نعم من ياخذلو جيف بيزوس كلاتهم ناب الى ماسك يصقعلو سلازي تكنولوجي الى ماسك دونالد ترامب كنت يزلزلو سنسورشيب زي بلو سب حسابه بناتا كافتلو زغل مغنياتو السنسورشيب وي ونقصصر ناي ميديا واغا زخفلو انتلك قدامه يمني الى دونالد ترامب ينير ስለዚህ ነዚ ኩነታት ዝቅይሮ ይኽእል እዩ ዝበሃል ዘሎ ፊኑ ግን ዝኸደ ኩነታት ኣሎ እንታይ እዮም ዝደልዩ ዘለዉ እዚኦም ሰባት እዚኣቶም እስከ ንስማዕያ እንታይ እቲ ዕላማ ናቶም ኣብዚ እዋን እዚ invitation. So it sounds like a friendly get together, but the men in question have not been friendly. Trump and Zuckerberg have no love lost. The story begins in 2016, the first time when Trump was elected. It blindsided America's big tech. Silicon Valley was always seen as a progressive bastion. They ended up clashing with Trump. Their initial response was resistance. Google CEO Sundar Pichai joined anti-Trump protests. Big tech worked with the Democrats. Meta tightened its moderation policies. Editorial nudging was the go-to tool, but this strategy backfired. Trump and his supporters rallied against this bias, and big tech got a bad name. Zuckerberg, too, was part of this campaign. In 2020, he donated $400 million to support America's electoral infrastructure. The Trump campaign did not take it well. They called it election interference. In 2021, Meta banned Trump. He was taken off Facebook and Instagram. This was after the January 6 Capitol riots. The ban was lifted after 2 years, but Trump was not ready to forgive and forget. In fact, he escalated matters earlier this year. He said Zuckerberg would find himself in prison if he tries to interfere with this election. እንታይ ንርኢ ዘለና ብሓፈሻ ኣብ መንጎ ዶናልድ ትራምፕን እዚ ቢግ ቴክ ዝበሃል ብፍላይ ድማ ኣብ ሊበራል ወይ ካብ ፕሮግሬሲቭ ሴክተር ኣብቲ ፕሮግሬሲቭ ክፋል ናይ ፖለቲካ ናይ ኣሜሪካ ዓብዪ ዝነበረቱ ቴክኖሎጂ ኢሎን ማስክ ንባዕሉ ኣንጻር ዶናልድ ትራምፕ ነይሩ ቀደም ምስ ግዜ ግን እቲ ዲሞክራት ዝበሃል ዘሎ እቲ ሌፍት ዊንግ ዝበሃል ዘሎ ዕላማ ናቱ ካብ ሰብኣውነት ወፂኡ ኣብ ሰይጣናዊ ሓይሊ ይኸይድ ምህላው ምስ ተገንዘበ ኩላ በብሓደ ካብኡ እናተኣልየትን እናሃደመትን ክትከይድ እያ ተራእያ ኣድዩን ኢሎን ማስክ ነዚ ጉዳይ እዚ ብሰፊሑ ዝገለፀትሉ እዩ ምክንያቱ እዚ ግብረ ሰዶማውነት እዚ ፀረ ስድራ ቤታት ናይ ውላድ ናይ ቆልዑ ገለ ክገብርሎም ዝኩሉ ናይ ኣዝዩ ንክትሓስቦ እውን ከም ወላዱ ኮይንካ ድማ ዓብዪ ፀቕጢ ዝፈጥረልካ ጉዳያት ዴሞክራትስ እዮም ፑሽ ትገብርዎ ነይሮም ኩሉ እዚ ክፋዕ ዝበሃል እቲ ዲሞክራቲክ ፓርቲ ዝበሃል ካብ ጠገለ ወፃኢ ነቲ ሚድያ ተቆፃፂሩ ነቲ ቴክኖሎጂ ተቆፃፂሩ ንብዙሕ ሰብ ሽግር ክፈጥር ምስ ጀመረ እቲ ሰብ ተንስዩ ነዚ ጉዳይ እዚ ክጉሕፎ ጀሚሩ ኣሎ ኩሉ እዚ ኣሜሪካ ትጉሕፎ ዘላ ብዶናልድ ትራምፕ ኣብ ኤሮፓ ኮፍ ኢሉ ኣሎ ጥራይ ኣይኮነን ክቕፅል ይደልይዎ ኣለዉ ትሕቶ ሕጂ እዞም ኩሎም ሲኢኦ ናይ ኣፕል ይኹን ናይ ኣማዞን ይኹን ናይ ጉግል ይኹን ናይ ፌስቡክ ይኹን ናብ ዶናልድ ትራምፕ ዝመፁ ዘለዉ ኣብ ኣሜሪካ ዘሎ ፀገም ኣይኮነን ኤሮፓ ብጣዕሚ ሽግር ይፈጥረሎም ስለ ዘሎ እዩ ንኣፕል ገለገለ ጉዲልኩም ኢሉ መዓት ቢልዮናት መቕፃዕቲ ኣውጅሎም ኣሎ እግባኢሎም ኣለዉ ንጉግል ከም መዓት ቢልዮናት ቀፅዕዎም ኣሎ ንኣማዞን መዓት ቢልዮናት እዚኦም ኩሎም ድማ
ፖለቲካ ናይ ኣሜሪካ ይሕግዘና ይነበረን ዝብል እምነት ነይሮም ዶናልድ ትራምፕ መፅኡ ሕጂ ናይ ኣሜሪካ ካምፓኒ ኣይትንከፍሊ ክብል ስለ ዝኾነ ኤሮፓ ልክዕ ከምታ ኣንጭዋ ኣብ እንታ ሽማ ተኣቱ ዘላ ኣፅቅጥ ኣቢሎም ትክብል እዮም እዚ ከዓ ነቲ ቁጠባ ናይ ኤሮፓ መሊሱ ከም ዝዳኸም ክገብሮ እዩ እንታይ ኢለኩም ኣብ ዝሓለፈ እዚ ናይ ቴክኖሎጂ ተራ ዓብይ ፀወታ እዩ ዓብይ ፖለቲካዊ ፀወታ እዩ ቻይና ጥራይ ነዚ ጉዳይ እዚ ብኣግኡ ተረድያ ናታ መንገዲ ክትገብር ዝኽኣለት ኩሉ እቲ ቴክኖሎጂ መሰረታዊ ጉግል ናቶም ይኹን ዩቱብ ናቶም ይኹን ኣማዞን ናቶም ይኹን ኩሉ ነገር ኣብ ኣሜሪካ ዘሎ ናቶም ቨርሽን ኣለዎም ሰብ እዚ ድማ እንታይ ገይርዎም ቻይና ኣሜሪካ ክቋፀርዎም ኣይክሉን እዮም በንፃሪ ኤሮፓ ጉግል የብሎም ኣማዞን የብሎም ፌስቡክ የብሎም ትዊተር የብሎም ናይ ሶሻል ሚድያ ካምፓኒ የብሎም ወላ ሓንቲ እኳ ዘይብሉ ኤሮፓ ስለዚ ሙሉእ ብምሉእ ከምቲ ኣፅዋር ናይ ኣሜሪካ ዝደሊ ዘሎ ኣብቲ ካልእ ቴክኖሎጂ ድማ ኣብኦም ወዲቑ ኣሎ እቲ ናይ ኤሮፓ ዝሕዝነካ ኣብ ዕዳጋ እዩ ከባቢ ፍርቂ ቢልዮን ወላ ኣደኖ 700 ሚልዮን ድዮም ወላ ገለዮም ዝበፅሑ ብዝሕዝቢ ዘሎ ስለዚ ኣብ ዕዳጋ ስለ ዝኾነ ናቶም ናይ ቴክኖሎጂ ቦታ ክኸፍቱ ይኽእሉ ነይሮም እንተሓመቐ ሶሻል ሚድያ ካምፓኒ ናቶም ምስ ፌስቡክ ክወዳደር ዝኽእል ወይ ምስ ገለ ክገብሩ ይኽእሉ ነይሮም ወላ ሓንቲ ተገበረ ስለዚ ኣብቲ ናይ ሴሚኮንዳክተርስ የለኻን ኣብቲ ናይ ግሪን ቴክ የለኻን ኣብቲ ናይ ሶሻል ሚድያ የለኻን ኣብቲ ካልእ ዓይነት ናይ ስፔስ ውድድር ዘሎ የለኻን ስለዚ ኤሮፓ ቀስ ብቐስ ቦቱ ኣበይ ከም ዝኾነ እናፈለጠ ይመፅእ ኣሎ ኣብዚ ንመለስ ሕጂ እንታይ ጀሚረልኩም ፀናሕኩ እዚያስ ከስምዕዋ እታ ኣድዩን ኢሎን ማስክ ክትዛረብ ከላ እንታይ ትዕላማ I watch your shows for the past 2 years when I went from CNN and MSNBC to resign from the Democratic Party and then started watching Fox News and now I see the truth. I'm delighted to hear it. That's very flattering for us, but we love it. እዚኣ ናይ ኣድዩን ኢሎን ማስክ እንታይ ትብል ዳላ ኣነ መዋእለይ ዲሞክራት እየ ነይረ ሲኤንኤንን ሲኤንቢሲን ወላ ኤምሲኤንቢሲን ገለታት የድርኢ ነይረ ኣብዚ ሓለፈ 2 ዓመት ግን ኩሉ ተካይዶም ጥዕና ዘይብሉ ምዃኑ ሰለጥኩ ንዖም ገዲፈ ናብ ሪፐብሊካን ተቐይረ ከምዚ ናታ ዘረባ ወዳከሙ መዓት ሚልዮናት ድማ ነቲ ዲሞክራቲክ ፓርቲ ዝበሃል ብምጉሓፍ ናብቲ ቀደም ናብቲ ናይ ትራዲሽናል ላይፍ ክምለሱ ትራዲሽናል ፓርቲ ሪፐብሊካን ክምለሱ ወላ ሪፐብሊካን ንባዕሉ ፀዲፉ ዝነበረ እንዲሁ ሕጂ ሓድሽ ኤነርጂ ብመንገዲ እዚ ሕጂ መንእሰይ ዝመፁ ዘሎ ይቀያየር ኣሎ ነቲ ፖለቲካ ናይ ዓለም ድማ ዓብ ተራ ክህልዎ እቲ ዲሞክራት ዝበሃል ኣብ ውሽጢ ኣሜሪካ ጥራይ ዘይኮነስ ኣብ ወፃኢ እውን እንተኾነ ውግእ ወረውግእ ዕግርግር ከምኡ ድማ እዚ ናይ ግብረ እከይ ዘበለ ዝደፍእ ዝነበረ መንግስቲ ንሱ እዩ ስለዚ እሱ ብምእላዩ ንዓለምና ፅቡቅ ነገር እዩ May, what's this friendship really like and will it last? Well, of course, I've seen them together, but very shortly. You know, I live in New York and they're in Mar-a-Lago or SpaceX launch. They just seem to be having fun, a lot of fun, and it's nice for both of them to have fun. And Elon really respects him a lot and is really happy that there's a future for America now. He wants to cut government costs. He wants to chop the bureaucracy. I take it he's excited about doing that. So እንታይ ትብል ዘላ ወድኽን ዶናልድ ትራምፕ ሲ ብጣዕሚ ፅቡቅ ዝኾነ ዝምድና ከም ዘለዎም እዩ ዝንገር ከመይ እዚ ጉዳይ እዚ ምስ በሎም ያ ፅቡቅ ዝኾነ ምርድዳእ ከም ዘለዎም ከም ንሪኦ ዘለና ኢሎን ማስክ ድማ ወላ ሓንቲ ካብቲ መንግስቲ ብዙሕ ዝፅባ ኣይኮነን ኢሎን ማስክ ስለምንታይ ኣብ ዶናልድ ትራምፕ ዝፅጋዕ ዘሎ ኣብዚያ እስካ ሓንቲ ክበኩም እየ እዚያ ስምዕዋ ክሳዕ ክንደይ ሽግር ከም ዝነበረ ካብቲ መንግስቲ is capable of building a city on Mars and a city on the moon. That's what it's designed to do. But we're being massively slowed down by regulatory molasses. I mean, እንታይ ብላ ኣሎ እዚ ቅድሚ እቲ ምርጫ ዝተገበረ እዩ ዳርጋ ኣብቲ ናይ መወዳእታ ምርጫታት ኦክቶበር ዕለት 17 ሓደ ወርሒ ቅድሚ እቲ ምርጫ ዝተገበረ እዩ ዘረባ ስፔስ ኤክስ ዝበሃል ካምፓኒ ናተይ ሓንቲ ከተማ ኣብ ወርሒ ካልኣይቲ ከተማ ድማ ኣብ ማርስ ንክገብር እዩ ፕላን ናትና ዘሎ ናብዚ ዝኸይድ ፕላናት ናትና ድማ ብፅቡቅ ንግስግስ ኣለና ኢሉ ሮኬታት ናቱ እቲ መንኮርኮራት ናቱ ዳርጋ ቀፃሊ እዩ ዝትንስእ ዘሎ ዝኸይድ ዘሎ ነዚ ንኸይንገብር ግን እቲ ናይ መንግስቲ ኣካይዳ ብጣዕሚ ሓፁር ኮይኑ ከልኪልና ኣሎ ስራሕና ከይንሰርሕ እንቅፋት ኮይንና ኣሎ ብምባል ብዙሕ ግዜ ከማርር እዩ ተሰሚዑ ኢሎን ማስክ ኣብ ዝሓለፈ እዋናት እምበር እዚ ኩነታት እዚ ናይ ብሓቂ ድዩ እቲ ከምኡ መንግስቲ ናይ እቲ ዲሞክራት ዝነበረ ክሳዕ ክንድዑ ዓንቃፂ ኮይኑ ወይ እውን ብግምጣሉ ክትሪኦ ከለኻ እዚኣቶም ንሰማይ ክኸዱ ክፍትኑ ከለዉ እቲ ካልእ ዓለም ከ እንታይ እዩ ክገብር ዝኽእል መንግስቲ ኣሜሪካ ክሳዕ ክንድኡ ድዩ ብልሽውና ነይርዎ ክሳዕ ክንድኡ ለውጢ ክገብር ዝሓስብ ዘሎ ኣብዚኣስ ካልኣይቲ ክፋል ክበኩም እየ Two, you can bring down government debt, which means you can bring down government interest. And the government today, the federal government today pays more in interest than we pay for the Department of Defense. Right, but how much of that is salary? No, that's just interest on the debt. Right. That's just interest on the old debt. Okay. We pay like $1.2 billion a year right now, I think is the latest number, which is just interest on debt. It's not paying
እንታይ እዩ ዝብል ዘሎ እዚ ሓደ ካብቶም ቢልዮነራት ምስ ኢሎን ማስክ ኮይኖም ንዶናልድ ትራምፕ ዝድግፉ ዝነበሩ እዮም መንግስቲ ኣሜሪካ ክንደ ምንታይ ካብ ሕጊ ወፃኢ ይኸይድ ከም ዝነበረ ንብዙሕ ሰብ ባንክታት ኣብ ባንኪ እንድሕር ደይደልዮም ካ ነቲ ስኻ ትዛረቦ ዘለካ እንተደይፈትዮም ካ ካብ ባንኪ ብምእላይ ካብ ጠቕላላ ፋይናንሻል ሴክተር ከም ዝኣልዩኻ ይገብሩ ነይሮም ኣካይዳ ናይቲ መንግስቲ ድማ ኣመና ጋሕማቅ ስለ ዝኾነ ኣብዚ እዋን እዚ ብፍላይ ብዕትሪ 15 ንወለድ ጥራይቲ መንግስቲ 1.2 ትሪልዮን ክኸፍል እዩ 1 ትሪልዮን ካብቲ 7 ትሪልዮን ዝበሃል ባጀት ናይ መንግስቲ ናይ ኣሜሪካ ንዓመት 7 ትሪልዮን ዝትመን ገንዘብ ኣለዎ እዚ ባጀት እዚ ንትምህርቲ ንጥዕና ንምክልኻል ንምዕባለ ንጥሮታ ንኹሉ ክኸውን ዝግብኦ እዚ ከማን ይውሕዶም ኣሎ እንተኾነ ካብዚ 7 ትሪልዮን 1.2 ወለድ ናይ ትዕዳ ዘለዎም እዩ ነዛ ኢንተርቪው እዚኣ ሼር ገይሩ ኢሎን ማስክ እንታይ ኢሉ ነይሩ America is going bankrupt fast. America bankrupt ክትኣቱ ምዃና ብቕልጡፍ ናብ ባንክራፕት እያ ትኸይድ ዘላ ገለ ለውጢ እንተተገይሩ መንግስቲ ኣሜሪካ ክፀንሕ ዝኽእል ኣይኮነን ኢሉ ቶታል ዴት ናቶም ጠቕላላ ዕዳ ናቶም ኣብዚ እዋን እዚ 35 ትሪልዮን ናብ 36 ቀሪቡ ከም ዘሎን እንታይ ኢሉ ለብታሕቲ ኸ 1 trillion of debt every 100 days ኣብ ነፍሲ ወከፍ 100 መዓልቲ ድማ ብ1 ትሪልዮን ይውስኻሉ ዕዳናትና ስለዚ እዚ ኩሉ ዘረባ እንታይ እዩ ነቲ መንግስቲ كأريون كترجون كباب كلتا تريليون زتمن كابت جحمتنا نايت منجسي كأليوم زي حسب زلهم الزغان تايك فتريو كل زي جحمات أكايدا أبكال عالم زجبرو وزلو كإلا يخيليو زغان تايك فترة لابنة بليونات ناب يوكرين نابكال عالم تشدو وزلو نزين تحرى اليوم هاجرات عالم سلام كرغبين فرديهم لهم زي تعدنا جنزب أب عنوات لزوج وزلو نتجنزب دما نهاجراتن سلامنا عالمن رباشا كايدارينا لنا بنصار دونالد ترامب نأمريكا كربيه يلو ماتي سلازلو ناب أمريكا أتوكيرو كايت كله لو كم زغل أبزيات راين تايرين لنا ساتم إلى ماسك ني أبزي مريت نحنا أبزي مريت عامسي إننا حكمنا تساينو قال بحال أمريكا بفلا بعد إلى ماسك دما كم يجر كان أمريكا بورحد كتمات سرح الله أمارس دما ورحد سرح الله الزربازك أدم تنسواي كويني سمعنا يرقون خليهم أبزز مسؤول زولا 10 عامات جن كم كوننات كريا كنجمرينا مزيكل طافنا التكنولوجيا زعبيه زولن تاريخ هذا زيك خون زخل كونتاتيو درو توريزم نسماي زي اوتر سبيس بحال نمارسون كما يخونيو اب قربا ميبي اب 5 years انا نوحي زرزلو اب 5 عامات قال از ديسكشن زاب زينا كم نبور كريو ስለዚህ ዓለምና ኣብ ሓደ ፕላኔት ራይደ ኮነስ ናብ ካልእ ፕላኔት ክትከይድ ትሓስብ ኣላ እዚ ሓደ ካብቲ ናይ ቴክኖሎጂካዊ ዝላ ኣብ ዘበና ክኸውን ከሎ Trump's stance softened only in July. That's when he survived an assassination attempt. Zuckerberg called up Trump personally after that and he called him badass. The Meta CEO still did not endorse Trump, but the thaw had begun. In October, Trump said it was nice of Zuckerberg to stay out of the election. And now the two men are dining together. So from frenemy to dinner guest, it's quite the changing dynamic. And Zuckerberg is not alone. Big tech has gone from hating on Trump to wooing him. Google CEO Sundar Pichai, Apple CEO Tim Cook, Amazon owner Jeff Bezos, they've all signaled a détente. They quoted Trump ahead of the election. They tried to build a rapport. And all of this was going on behind the scenes. They may not have publicly backed Donald Trump, but they were preparing to work with him. The reason is quite simple, of course. It's self-interest. What does a business gain by picking a fight with a president? In his first term, Trump was critical of big tech. The impact was felt by several companies. Take Amazon, for example. The Pentagon cancelled a deal with Amazon. Amazon said Trump was behind this cancellation. Why? بعرفش انتينا نرزلنا اب زبن دونالد ترامب كلتي بليونير كلاس اب غنو خينلو مهنياتو بوليسي ناي دونالد ترامب ان جنرال نبيزنس زعوت سلازخونه اتعود ما اب كالك كنصبارقينا نريو زلنا بنصارو امريكا اكمز مدرخ كتكيت كلا اب اوروبا زغبر زلو كنتات دما كنرينا نا اوروبا ني بحقيو I don't know قلقله سبات كم زحلف زبلت لنا أوروبا زلوا د مسلم علو كم زمسلكم كمسلكم يخلينا أنا تكون نتي ريبورت كبر زفتن. Let's start with France. Their only problem, they're also dealing with public anger, especially from their farmers. French farmers have taken to the streets again. They're driving their tractors down various cities. They're dumping hay and manure outside government buildings, and they're also building walls, concrete walls outside government offices. Now, this is a symbolic gesture to express their anger at an impending trade deal. ኣብ ኤሮፓ ድማ እንታይ ንርኢ ኣለና ዝተፈላለዩ ክላስስ ሓንሳብ ናይ ህንፃ ሰራሕተኛታት ሓንሳብ ናይ መጓዓዝያ ሰራሕተኛታት ዝበዝሐ ግዜ ድማ ናይ ሕርሻ ሓረስቶት ናይ ኣሜሪካ ናይ ኤሮፓ ሓንሳብ ኣብ ፍራንስ ሓንሳብ ኣብ ጀርመን ሓንሳብ ኣብ ኔዘርላንድስ ሓንሳብ ኣብ ኣየርላንድ ኣብ ዩኬ ኣብ ቀረባ ኤሮፓ ኣይኮነን እሱ ኣብ ጣልያን ኣብ ኩሉ ቦታታት እናወፁ ኣንጻር እቲ መንግስቲ ቀጻሊ
ኣብ ብረፅሚ ምስቲ መንግስቲ ምክንያቱ እቲ መንግስቲ ዝኸዶ ዘሎ ፖለቲካ ወይ እውን ኣካይዳ ንዝኾነ ይኹን እኳ ዘይርብሕ ካር ኢንዱስትሪ ብሰንኪት ኣካይዳ ናይቲ መንግስቲ ኣብ ሓደጋ ወዲቑ ከም ዘሎ ናይ መኪና ኢንዱስትሪ ናይ ቴክኖሎጂ ናይ ፋብሪካታት ብምሉእ ኣብ ሓደጋ ወዲቑ ኣሎ ክንብል ከለና ንሓረስቶት ድማ ምስቲ ምስ ላቲን ኣሜሪካ ገይርዎ ዘሎ ዲል ናይ ፍሪ ትሬድ ነቶም ሓረስቶት ኣብ ሓደጋ ስለ ዝእቱ ቀፃሊ እዩ ቃልሲ ምስቲ ናይ ብራስልስ ከም ድማ ምስቶም ሎካል ጋቨርንመንት ዘሎ ኣብ ኤውሮፓ ዳርጋ ትዝበስሕ ሕብረተሰብ ሕጉስ የለን በቲ ፖሊሲ ናይቲ ኣካይዳ እዚ ኸ ንኣብነት እዛ ፈረንሳ ዝግበር ዘሎ ረይዎ This is a deal between Europe and South America. It's a free trade agreement. It has been in the works for 25 years. It would create one of the largest free trade zones in the world, but the French farmers are not happy about any of this. Our next report tells you why. French farmers are out in full force. They have donned yellow beanies, boarded their tractors, and they're marching towards government buildings all over France. They are setting up camps outside some of the offices, building bonfires and cooking French sausages and sending that smell over to the government buildings nearby. Other offices aren't as lucky though. ስንታይና ንርኢ ዘለና ናይ ፈረንሳስ ሓረስቶት ድማ ጠቕላላ በቲ መንግስቲ ዝኸዶ ዘሎ ፖሊሲታት ብፍላይ ናፃ ዕዳጋ ሕርሻዊ እቶት ካብ ላቲን ኣሜሪካ ብሕሱር ኣብ እቲ ዋጋ ናይ ሰራሕተኛ ናይ ገለ ውሑድ ስለ ዝኾነ እቲ ንብረት ድማ ብውሑድ እዩ ክመፅእ ዝኽእል ስለዚ ነቲ ዕዳጋ ነዞም ሓረስቶት ኣብ ኤውሮፓ ዘለው ቦታ ክህቦም ስለ ዘይኮነ እዚ ኣካይዳ እዚ ንዓና ክርባሕ ኣይክልኒ እዮም ዝብሉ ዘለው ኤውሮፓ ኸ ስለምንታይ ከምኡ ገብሩ ኣለዉ ነቲ ካልእ ማኒፋክቸሪንግ ናቶም ክሰዱ እንድሕር ኮይኖም ነቲያቶም ድማ ሕርሻ ጥራይ ስለ ዝኾነ ዓቕሚ ናቶም ወይ እውን ኣብ ሕርሻ ዝያዳ ኣድማዓነት ስለ ዘለዎም ንግዲ ክትገብር ትኮይንካ እንካን እዩ ስለዚ እዚ ኣብ ኤውሮፓ ፈጢርዎ ዘሎ ነውፂ ናይ ኢሚግሬሽን ካልእ ሕቶሎ ናይ ሕርሻ ካልእ ሕቶሎ እቲ ፀገም ኣብ ኩሉ መዳይ ዝረአ ዘሎ እቲ ካብ ብራስልስ ዝወፅእ ዘሎ ፖሊሲ ጠቕላላ ንኤውሮፓ ኣይርብሕን እዩ ዝብል ናይ ኤውሮፓ ስምዒት ኣብ ዝስምዕዎ ነታ መራሒት ናይቲ ሃገር ነታ ናይቲ ኤውሮፓ ዝበሃል ዘላ ዝገበርዋ ስምዑ ብዚ ድሕሪኡ ናይ ፑቲን ከስማዓኩም እየ Van der Leyen, you are indeed well aware that the European peoples are absolutely not interested in this election of commissioners. And I want to tell you to your face, Madam van der Leyen, that this is your fault. Through backroom deals, petty partisan calculations, and technocratic hypocrisy, you have managed to disgust citizens with European institutions. They don't even want to know who will be appointed commissioner today, nor why. They know that these commissioners will be a reflection of you, of what you have made of Europe over the past. So, እዚኣ እውን ተሪኹማ ነዛ ፕሬዚደንት ናይቲ ኮሚሽን ከምኡ ድማ ነዞም መሪፃቶም ዘላ ናይ ብሓቂ እቲ ኣብቲ ባይቶ ብርቱዕ ዝኾነ ቋንቋ እዩ ዝስምዓ ዘሎ ንስኺ ከማኺ ዝመስሉ መሪሕክዮ ንኤውሮፓ ናብ ሓደጋ ትወስድዮ ኣለኺ ዝብል ዘረባ ብተደጋጋሚ ኣብ ኤውሮፓ ዝስማዕ ዘሎ ቋንቋ ኢና ንሰምዕ ዘለና ስለምንታይ ከምኡ ኮይኑ ኤውሮፓ ኣብ ትሕቲ መርሕነት ናታ ኣብ ዝሓለፈ 5 ዓመት ተሪኻዮ ብኮቪድ ምስ ጀመረ ፖሊሲ ናታ ካብ ጌጋ ፖሊሲ ናብ ጌጋ ፖሊሲ ናብ ጌጋ ፖሊሲ እናኸደት ዝኾነ ይኹን ፈጠራውነት ናይቲ ኮንቲነንት እናጠፍአ ቢዝነሳት ናይቲ ኣህጉር ድማ ነዛ ኤውሮፓ እናገደፉ ናብ ካልእ ዓለም ቦታ ይደልዩ ኣለዉ ምክንያቱ ናይ ኤነርጂ ፖሊሲ ናታ ናይ ቴክኖሎጂ ፖሊሲ ናታ ናይ ካልእ ኩሉ ትትኽተሎ ዘላ ፖሊሲ ውፅኢት ዘይብሉ ፖሊሲታት ብምዃኑ ከምኡ ድማ ዝርከባ ገንዘብ ናብ ኩናት ጥራይ ተፍሮ ስለ ዘላ ኤውሮፓ ቀስ ብቐስ ይመውት ኣሎ ዝብል ስምዒት ብተደጋጋሚ ኣብዚ ናይ ባይቶ ለንቀነ ሓድሽ ካቢነ ኣብ ትገብረሉ ዝነበረ ብዓብያ ሰሚዓቶ ዘላ እዚ von der Leyen, Sie sind korrupt bis in die letzte Faser Ihres Daseins. እዚኣ ድማ ንስኺ ከማኺ ብልሽውናን ብግዕዚናን ዝተበላሸወ ሰብ የለን ብምባል ብብርቱዕ ከዓ ነቒፎማ ስለዚ ኤውሮፓ ብቕልጡፍ ናብ ሓደጋ ይኸይድ ከም ዘሎ እቲ ሓደጋ ዝኸድዎ ዘለዉ ድማ ብኸመይ ካብኡ ክወፁ ከም ዝኽእሉ እውን ዝፈልጥ ኣርእስቲ የለን ኩሉ እዚ ንሰምዖ ዘለና ሓንቲ ነገር ከብርሃልኩም እየ ኤውሮፓ ክሳዕ ክንደይ ኣብ ኩሉ ጌጋ ምርጫታት ጥራይ ይወስዱ ከም ዘለዉ A stifling, dangerous and stagnant Europe. I want to tell these millions of voters that for the next 5 years, I will not let you do as you please. You will not turn our continent into a... ስለዚ ተሪር ተቃውሞ ወላ እኳ ትትደልዮ ነገር ኣብቲ ብመንግስቲ ብድሕሪ መጋረጃ ፅቡቅ ቁፅፅር ስለ ዘለዋ ትዕወት ኣላ ቫንደር ላይን ኣብቲ ኩንነት ክሪኦ ከለና ግን ከምቲ ዝድለ ከምቲ ንሳ ተሓስቦ ዘላ ኣይኮነን ትደገፍ ዘለዋ ምስ ግዜ ዓብ ፀገም ከጋጥማ ከም ዝኽእል ምክንያቱ ኣብ ባይታ ትዕወት ስለ ዘየላ ነዛ ቪድዮ እዚኣ ምስ ሰማዕኩም ክትግረሙ ኢኹም ሕጂ and fiat failure. It held the keys to unlock immense wealth and economic transformation thanks to this decentralized hard money.
And yet the government behind me sold its entire Bitcoin stash this summer. It sold 50,000 Bitcoin for a total of 2.6 billion euros. Since the sale of approximately 50,000 BTC, the price of Bitcoin has surged by over 70%, meaning the government left about 2 billion euros on the table. እንታይ ኣጋጢሞም ኣሎ ጀርመን መሲልኩም እቲ መንግስቲ ናይ ጀርመን እንትርፉ ሕማቅ ውሳነ ፅቡቅ ውሳነ ደይውስን መንግስቲ እናበልዮም ብዛዕባ ዝዛረቡ ዘለው መንግስቲ ጀርመን ቅድሚ ሒደት ኣዋርሕ 50,000 ዝኸውን ቢትኮይን ከም ዝነበሮ 50,000 ዝኸውን ቢትኮይን ከም ዝነበሮ ይዝንገር ቅድሚ 2 ወርሒ 3 ወርሒ ቢል ማለት እዩ ጁላይ ወርሒ ካብ ወርሒ 6 ክሳብ ወርሒ 7 ዝነበረ ኣብ ትሕቲ ብዝተፈላለየ ብገበናትን ብገለመለን ተገይሩ ካብ ገበነኛታት ዝሓዝዎ 50,000 ቢትኮይን ነይርዎም እዚ 50,000 እዚ ክሕዝዎ ክንዲ ዝግባእ እናማኸርዎ ከሎ ዕዳጋ ታሕቲ ከሎ ለሰይ 50,000 ድያ ወላ 60,000 ከላ 60,000 ከላ ታ ዋጋ ናይ ቢትኮይን ሸይጦሞ ትዝሕዝን 60,000 ከሎ 50,000 ከሎ ሸይጦሞ ኣብዚ ዋን እዚ 97 ናብ 98,000 ትቀራረባላ ናብ 200,000 እውን ክኸይድ ይኽእል ይበሃል ኣሎ ኣሜሪካ ኣብ ዘበነ ዶናልድ ትራምፕ ነዚ ክሪፕቶ ከረንሲ ዶሚኔት ክገብሮ ክፍትኑ ከለው ነተን ዝርከቦም ቢትኮይን እውን ክሕዙ ዘይክእሉ መራሕቲ ናይ ኤውሮፓ እዮም ዝበሃሉ ዘለው ኖ ወንደር ኣብ ኩሉ ቴክኖሎጂ ድሕሪት ዝተርፉ ዘለው ብተደጋጋሚ ድማ እቲ ዘሕዝን ዝበሃል ዘሎ ኤውሮፓ ነፍሲ ወከፍ መድረኽ ጌጋ ስጉምቲ ስለ ዝወስዱ ዘለው እዮም ንቅድሚት ጠሚቶም መፍትሒ ክንዲ ዝረኽቡ ነቲ ዘሎ ሽግር ብፍላይ ነዚ መጻኢ ኣብ ምንባብ ናይ ብሓቂ ድሕረት ከም ዘለዎም እዛ ዶኩመንታሪ ረእይዎ ባዕሎም ዝገበርዋ ትትግረሚኹም ጽኔ ለኻኸረኩም ያነ ስለምታይ ከምኦም ዝኾነ 2 billion euros on the table. You'd be forgiven for thinking the most powerful nation in Europe is anti-Bitcoin. But they're not, and that's what makes this story so interesting. Let me explain. This economic pact, the biggest and most bullish Bitcoin community in Europe with over 30 meetups across the country, a Bitcoin hodler-friendly tax environment, Bitcoin ATMs nationwide, a pro-Bitcoin bank which even sells hardware wallets, and even their very own Nayib Bukele, a Bitcoin maxi politician who advocates for the coin publicly in እንታይና ንርኢ ዘለና ጀርመን ብደረጃ ህዝቢ ክረአ ከሎ ብዙሓት ካምፓኒታት ኣብ ክሪፕቶ ዓውዲ ዝነጥፋ ዘለዋ ቢትኮይን ንኽጥቀም ብዙሕ ፃቕጢ ዝግበር ዘሎ ኣካል ናይ ሕብረተሰብ ኣለዎም እንተኾነ ጌና እቲ መንግስቲ ጠቕላላ ምስቲ ድሌታት ምስቲ ኣካይዳ ናይ ዓለምና ኣይተጋጣጠመን ዘሎ እዚ ኸ እንታይ ዘርእየካ ክሳዕ ክንደይ ጋብ ከም ዘሎ ገለገለ ሰብ ኣሎ እዚ ክሪፕቶ እዚ እኳ ኣይንፈልጦ ኢና ጀርመናውያን ረይዎም ብዛዕባ ክሪፕቶ ዘለዎም ኣፍልጦ ክትግረሚኹም ንስማዕ እየ መስለ pay for pay. Yeah, like money? Virtuality. Actually, I haven't used it, so I cannot really say. I have my doubts about it, but it can also be very useful. But Ich finde, das ist zu abstrakt. Also Geld muss man in der Hand haben können. I think that a currency so fluctuating must not be a very good thing. If it is not stable, what's the point of being a currency? Did you know that the German government sold 60,000 Bitcoin worth 2.6 billion euros this summer? No, I didn't know that. why do I hear sometimes ዝብሉ ዘሎ ብሓፈሻ እቲ ጀነራል ህዝቢ ኣፍልጦናቱ ኣዝዩ ትሑት ምዃኑ እዚ ድማ ምልክት ናይዚ እዛ ዘረባ እዚኣ ድሕሪ ክንደይ ዓመትካ ክደግመ ኣብዚ ቻነል እዚ ትከታተሉ ዘለኹም ካብ ዝበዝሐ ህዝቢ ንላዕሊ ሓበሬታ ከም ዘለኩምን ወላ እውን ተደይገበርኩሞ ኣፍልጦናትኩም ይሰፍሕ ከም ዘለዎን ምክንያቱ ኣብዚ ንሪኦ ዘለና ትሕዝቶታት ኣቀፃሊ ኣብ ሜይንስትሪም ሚድያ ክትረኽብዎ ትኽእሉ ወይ እውን ክዝረበሉ ዝኽእል ወይ እውን ዝምረፅ ኣርእስቲ ከም ዘይኮነ ክርዳእና ክኽእል ኣለዎ እንታይ ዝብለኩም ዘለኹ ናተይ ትምኒት ማይ ድሪም ማይ ውሽ ኣብዚ እዋን እዚኣ ከም ገለ ገይሩ ንመንግስቲ ኤርትራ ወላ ስለምንታይ $100,000 ኣብዚ ክሪፕቶ ኢንቨስት ከም ዝገብሩ ኣካል እንተዝረክብሲ it would be a dream ምክንያቱ እዚ ሴክተር እዚ ዓብ ቁጠባዊ ሴክተር ክኸውን እቲ ክሪፕቶ ሴክተር ዝበሃል ዘሎ ኤርትራ ድማ ንእሽተይ ኣዝዩ ልኡላውነት ዘለዎ ሃገር ስለ ዝኾነት ኣብዚ ዓውዲ እዚ ንእሽተይ ተበግሶ እንተትገብር ኣብ ዓለም ደረጃ ምክንያቱ ናይ ክሪፕቶ ኔሽንስ ዝበሃላ ብቐሊሉ ተደላይነት ቶም ክሪፕቶ ዘለዎም መብዛሕትኦም ሃብታማት እዮም ኣብዚ እዋን እዚ ክሪፕቶ ዝውንን ሚልዮነራት ብዙሓት እዮም ክሪፕቶ ሚልዮነር ዝብል ሳጓውን ኣሎ ክትፈልጥዎ እንታይ ማለት እዩ ንግረ መንገደይ ኣብኡ ከለኹ እዚ ኣርእስቲ ክምለሳ እንደ እዚ ትሪእዎ ኣለኹም ፑቲን ኣብዘን ዝሓለፋ ለሰይ ኣብ ሕደት ሰዓታት ዝወፅእ ሓበሬታ እዩ ነይሩ ድሕሪ ቻይና ራሽያ ድማ እንታይ ገይሮም ንቢትኮይን ፕሮፐርቲ እዩ ንብረት እዩ ከም ገዛ ከም መሬት ከም ትካል ገይሮም ስለ ዝቆፅርዎ ነዚ ብሕጊ ክትሕዞ ይፍቀደካ ጥራይ ዘይኮነሲ ግብሪ እውን ኣይትኸፍለሉን ኢኻ ቪኤቲ ዝበሃል የለን ስለዚ እዚ ባይቶ ናይ ራሽያ እንታይ መሓላሊፍ ኣሎ ጀስቲን ራሽያ to recognize bitcoin as property ንቢትኮይን ልክዕ ከም ወርቂ ከም ንብረት ገይሩ ክቕበሎ ከም ዝኾነን ታተሪፋ ዘላ ቭላድሚር ፑቲን ክፍርመላ ከም ዘለዎ ኣብ ቻይና ቤት ፍርዲ ናይ ሻንግሃይ ንቢትኮይን ከም ፕሮፐርቲ ከም ዝተቐበሎ
እዚ ዜናታት እዚ ዓበይቲ ዜናታት እዮም ኣብ ቋንቋ ናይ ፋይናንስ ድማ ቡሊሽ ኒውስ እዩ ዝበሃል ምክንያቱ ተቐባልነትን ኣዶፕሽንን ናይቲ ክሪፕቶ መመሊሱ ከም ዝሕይል ብፍላይ ኣብ ቢትኮይን ድማ ምክንያቱ ኣቦ ናይ ዝኩሉ ክሪፕቶ ዝበሃል ቢትኮይን ስለ ዝኾነ መጠን ናብ ቢትኮይን ዝተገበረ መጠኑ እቶም ካልኦት ድማ ደድሕሪኡ ክስዕቡ ይኽእሉ እዮም ነዚ ነገር እዚ ተኸቲልካ if China is doing it if Russia is doing it ከምኡ ድማ ኣሜሪካ ብሰፊሑ ኣብ ዘበን ዶናልድ ትራምፕ ቢትኮይን ቀዳሞት ጥራይ ክንከውን እናዘይኮነስ ዶሚኔት ክንገብሮ ኢና ተዓውዱ ክብሉ ከለዉ ካልኦት ሃገራት ተናእሽቲ ጌና ኣብ ቴክኖሎጂ ዘየለዋ ቀልጢፈን ምንቅስቃሳት ተገይረን ኣብ ስጉምቲ ክገብራ ይኽእላ ስለዚ I don't know ብኸመይ ክበፅሕ ይኽእል ዝሓበሬታ እዚ ቀሊል እውን ኣይኮነን ክትእምን መንእሰይ ኣብ ኤሮጳ ዘሎ ከኣምኖ ይከኣለን ብዙሓት መንግስታት ከኣምንዎ ይከኣሉን ካብ ዜሮ ተበጊሱ ናብ 99 ናብ 98,000 ዝገማገም ዘሎ ናብ 100,000 ከባቢ ዘሎ እሞ ክውስኽ ከም ዝኽእል ዝነገር ዘሎ ሓደ ንሃብቲ ናትካ ንቁጠባ ናትካ ዓብ ኣስተዋፅኦ ክህልዎ ክእል እዩ ብሃገር ደረጃ ድማ ገለ ነገር ኣብዚ ኢንቨስት ጌርካ ፅባሕ ንጎ ናብኡ ዘተኮረ ቦታታት ተፈጢርካ ሕግታት ተፈጢርካ ብዙሕ ሰብ ቱሪስትስ ናባኻ ክመፁኻ ይኽእሉ እዮም ምክንያቱ ኤርትራ እንታይ ኢና ኢልናኩም ኣብ ዝሓለፈ ኣብዚ ጉዳይ እዚ ብሰፊሑ ክንረዳዳሉ ንደሊ ዘለና ኤርትራ ንግራ መንገደይ ብሰፊሑ ብዛዕባ ክዛረብ ኢላ እኳ ይኮንኩን ተቐሪበ ፀኒሐ ግን ካብዚ ዝበልፅ ኣርእስቲ ስለ ዘይብልና ዝያዳ ናብኡ ከተኩር ክፍትን እየ ጊቭ ሚ 1 ሰከንድ ሓንቲ ቪድዮ ኣብ ዝቐረባ ዝረኣኽዋ ምሳታ ሓይዘ ከሪብኩም እየ እዚኣ መራይዋ ካልእቲ እውን ምሳ ኣልግብ ኣቢለ ክበኩም እየ ክልተ ሰለስተ ነገራት ከሪአኩም ስለ ዘለኹ ድሓን ኣብ ካልእ ግዜ እውን ክንሪዮ ስለ ዝኾንና ንኣብነት እዚኣ ኣብ ድሕሪት እያ ሸር ገብረ ሓሲበ ነይረ ግን ከምዚ ሶላር ኤነርጂ ወይ እውን ከምዚ መግቢ ንሪዮ ዘለና ኤርትራ ሰፊሕ መሬት ዘለዋ ሃገር ኢና ንብል ዘለና ኣዝዩ ሰፊሕ መሬት ኣለዋ ኤርትራ ብመንፅር ናይ ህዝባ እንተሪኢኻዮ ኣዝዩ ገፊሕ መሬት ኣለዋ ፀሓይ ድማ ገለ ፍሉይ ትዕድልትናትና እዩ ስለዚ ፍሉይ ናይ ሶላር ቦታታት ጌርካ ኣብቲ ሰብ ዘይነብሮ ሰሃራታት ናይ ሰሜናዊ ቀይሕ ባሕሪ ደቡባዊ ቀይሕ ባሕሪ ጋሽ ባርካስ ሕርሻ ዝኸውን ኢልና ኣብቲ ሰሜናዊ ቀይሕ ባሕሪ ደቡባዊ ቀይሕ ባሕሪ ብዙሕ ቦታታት ኣለና ዘይንጥቀመሉ ዘለና ሶላራት ባዕልኻ ከይገበርካ ነቶም ናይ ክሪፕቶ ማይኒንግ ዝገብሩ ዘለዉ ኢንቨስተራት ተብፂኻዮም ኣብ ሶላራቶም ገይሮም ማይን ብምግባር ማይን ማለት ክሪፕቶ ብቴክኖሎጂ ምፍራይ ማለት እዩ ክሪፕቶ ማይኒንግ ልክዕ ከምዚ ወርቂ ዓዲንካ ተውፅኦ ንክሪፕቶ ንቢትኮይን ማይን ምግባር ማለት ድማ ብዙሕ ፀዓት ዝወስድ እዩ ነቲ ፀዓት ድማ ንኣብነት ኢትዮጵያ ነቲ ዲጋናቶም ብብዝሒ እዮም ዝጥቀምሉ ዘለዉ ኤሌክትሪክ ካብኡ ስለዘይከይድቶም ክሪፕቶ ማይነርስ ናብ ኢትዮጵያ ኣትዮም ኣብቲ ከባቢ ዲጋ ዓበይቲ ቴክኖሎጂስ ገይሮም ኣብ ካልእ ግዜ ከምፃልኩም እየ ብዙሕ ኣታዊ ብዙሕ ዶላራት ይኸፍልዎ ኣለዎ ነቲ መንግስቲ ምክንያቱ ኣታዊ ስለ ዘለዎም ሰብ ክኸፍሉ ፀገም የብሎምን ብኡ መንፅር ድማ ናይ ክሪፕቶ ቱሪዝም ከመፀካ ይኽእል እዩ ስለዚ ኤርትራ ከምዚ ዓይነት ገይሮም ንከምዚ ዓይነት ክሕግዝ ዝኽእል ሞዴላት እንተተታታቱ I am very very positive እዚ ነገር እዚ ቀልጢፉ መድረክ ክቕይር ዝኽእል ዓውዲ ክቕይር ዝኽእል እዩ ምክንያቱ ኤርትራ we can lose nothing ንኸስሮ ነገር እውን የብልናን እዚ ክበሃል ከሎ ሕጂ ካብ ሎሚ ንፅባሕ ኣይኮነን መጀመርያ እገዳ ስለ ዘሎ ዝኾነ ኮርፖሬሽን ናብ ክእቱ ዝኽእል የለን ኢንተርነት የድልየካ ገለ የድልየካ ቴክኖሎጂስ የድሊ እዩ ሳተላይት ክህልወካ ኣለዎ ስለዚ መሰረታዊ ኣብዚ ዓውዲ እዚ ከተኩር ዝኽእል ሴክተር ኣብቲ ቴክኖሎጂ ብፍላይ በዓል ዶክተር ፍቅረ የሱስ ነዚ ዓውዲ እዚ ወሲዶም ዝያዳ እንተዝሰርሕሉ ኣነስ ናይ ብሓቂ ንመፃኢ ለውጢ ማምፅአ ብቐሊሉ ድማ ለውጢ ከምፅእ ይኽእል ኦኬ ኣብዚ ሕጂ ዘለኽዋ ሰዓት ኮይነ ክርኢ ከለኹ እገዳ ናይ ኣሜሪካ ዝበሃል ደበና ክሳብ ዘሎ ኣብ ዝኾነ ይኹን ክሰርሕ እንቅፋት እዩ እገዳ ናይ ኣሜሪካ ምስ ተኣልየልካ ሓደ ካብ ትርክብ ክግበር ዝኽእል ምስ ስፔስ ኤክስ ዝበሃል ናይ ኢለን ማስክ ካምፓኒ እዩ ምስ ናይ ኢለን ማስክ ናይ ኢንተርነት ቀጥታ ካብ ሳተላይት ዝመፅእ ናይ ኢንተርነት ስለ ዘለዎ ምስ እንተተረዳዲካ ኢንተርነት መሬት ምኹዓት የድልየካ ካብቲ ብቀይሕ ባሕሪ ዘሎ የድልየካ ሳተላይት ሳብ ልዕለኻ ይገብር ኣብ ከተማታት ሽግር ክኸውን ክእል ኣብቲ ገጠራት ግን ፅቡቅ እዩ ዝሰርሕ ሳተላይት ናቱ ድሮ ኣብ ኬንያ ኣሎ ኣብ ሩዋንዳ ኣሎ ገለ ስለዚ ሳተላይት ስለ ዘለዎ ኣብ ስፔስ ኢንተርነት ካብ ወሲድካ ነዚ ክሪፕቶ ማይኒንግ ሓደ ዓብይ ፑሽ ክግበረሉ ምተኻለ ብቐሊሉ ድማ ሳቶም ኣበይቲ ዝሓሰረ ናበሉ ዝደልዩ ስለ ዝኾኑ ክመፁኻ ይኽእሉ እዮም እገዳ እንተተላዒሉ ሓደ ካብቲ ብዝያዳ መንግስቲ ኤርትራ እንተዝደፍኣሉ ናተይ ናይ ብሓቂ ንመፃኢ ነቲ ዝመፅእ ዘሎ ጀነሬሽን ኣብ ቅድሚት ክሰርዓና ምኻለ ምክንያቱ ሕጂ ዝብገስ ዘሎ ብሕጂ መንግስታት ከኣትውዎ ዝፍተን ዘሎ ኤርትራ ድማ ብቕልጡፍ ክትንቀሳቐሰሉ ትኽእል ዓውዲ ኮይኑ ይስምዓኒ እቲ ተፈጥራዊ ፀጋታት ሙሉእ ብሙሉእ ስለ ዘለዋ ኣፍ ደገ ባሕሪ ስለ ዘለዎ ኣብቲ ከባቢ ብሽካ ክነብሩ ስለ ዝኽእሉ እቶም ክሪፕቶ ናፅነት እዩ ዘገድሶም ቀዳማይ ናፅነት ኣብ ዘለዎ መኻ መግቢ ኦርጋኒክ ኣብ ዝኾነ ኣብዚ ተያኸረየኩም ኣምፅየፀን እየ ከምዚ ትሪእዎ ዘለኹም መግቢ ኣብ ኤርትራ ብጣዕሚ
ኦርጋኒክ ንጹህ ዝኾነ ኣየር ንጹህ ዝኾነ መግቢ ስለ ዘለዎ ሰዓት ኣለዎ ተፈጥራዊ ሃብቲ ኣለዎ ሰብ ብቐሊሉ ናብቲ ቦታታት እቲ ብፍላይ እዞም ናይ ክሪፕቶ ኮምፕሊት ናፃ ኮይኖም ክነብሩ ዝደልዩ ስለ ዝኾኑ ሰሓብነት መሃለዎ ኦፍኮርስ ገሊኹም ትሓልም ኢኻ ዘለኻ ዌክ ኣፕ ፍሮም ዮር ድሪምስ ገለገለ ክትብሉን እዮም ኦኬ I get it ከምኡ ክትብሉ መሰልኩም እዩ በቲ ኮይኑ በቲ እቲ ዓውዲ ክሳዕ ክንደይ ይዓቢ ከም ዘሎ ንስኻ ኣብ ደገ ዘለኻ ድማ use this opportunity ምክንያቱ كحلفك يبلون زي عدل نابنا زي اسمه. Did you recently have the trading of those options around the spot Bitcoin ETF, but you also have now Gary Gensler with the idea of not only him stepping down, but a new SEC chair, a set of new filings, new types of assets that you could see traded on a spot basis in the ETF world. What are you watching the most? So one of the biggest themes that a lot of people in the crypto and both ETF community are talking about is just without Gensler, how many more altcoins are we going to see in ETF? So we have a spot Bitcoin ETF, we have a spot Ether ETF, we have filings for انتايم زارب زلو ابزي بحصر زباله التكريبتو زبحالسي كند منتاي نعبيت بوتنشال كم زلو سلمتاي هذا ابي صار منغست صار التكريبتو زبحال ጨንፈርናይ መንግስቲ ነዚ ክሪፕቶ ዝባሃል ንመደምሳስ ዝሰርሕ ዝነበረ ስለ ዝነበረ ንሱ ክግለፍ ምዃኑን ነቲ ክሪፕቶ ዝፈቱን ዝፈልጥን ድማ ነቲ ቦቱ ክርከቦ ስለ ዝኾነ ኣብ ኣሜሪካ እቲ ክግበር ዝኽእል ፖቴንሻል ሲ ببزح ቃላት እዮም ዝገልጽዎ ኣብቲ ውሽጣዊ ዲቴይል ናቱ ክንኣቱ ይንኽእል ኢና ንኣብነት ናይ ቢትኮይን ኢቲኤፍ ኣሎ ናይ ኤተሪየም ቶም ካልኦት ከ ሶላና ድዩ ኤክስራፒ ድዩ ገለመለ ኩላቶም ሳቶም ከዓ ኢቲኤፍ ክረኽቡ ክእሉ እዮም እዚ ከዓ ነቲ ካፒታል ኣብ ምስሓብ ዓብ ተራእዩ ዘለዎ ብኡ መንፅር ክትሪኦ ከለኻ እቲ ኩነታት ብቐሊሉ ንላዕሊ ክኸይድ ስለ ዝኽእል ካብቲ ኩሉ ኣሜሪካ ጥራይ ትብሎ ዘላ እዚ ክብለኩም ፀናሕኩ በዓል ራሻ ብፍላይ ምስ ኣሜሪካ ንግዲ ክገብሩ እንተኮይኖም ድሕሪ ሕጂ እውን ብዶላር ክገብርዎ ይደልዩን እዮም ስለዚ እቲ ንግዲ ካልእ መንገዲ ክፈጥሩሉ ስለ ዝኽእሉ ከም በዓል ቢትኮይን መሰጋገሪ ናይቲ ንግዲ ክጥቀምሉ ስለ ዝኽእሉ እዚ ንባዕሉ ኣብቲ ዓውዲ ናይ ምንቅስቃስ ናይ ዓለምና ዓብ ተራ ክፃወት ስለ ዝኾነ መጠን ክሪፕቶ ብዕምቆት ተረዲዩካ መፅናዕቲ ወሲድካ ብትክክለኛ መንገዲ ዝገበርካዮ ንዓኺ ኣስተዋፅኦ ክህልዎ ይኽእል እዩ ኪኑ ግን ኣነ ግበር ዋይ ትግበር ወናኹም እዩ ዝምልከት ንሕና ፕሮግራም ኣለና ክሕግዝ ዝኽእል ኣብ ድራር ሂወዳትኩም ሓበሬታ ወሲድኩም ዘድልየኩም እንተኮይኑ ውሰድዎ እንተዘየለ ግን بعالكم وانت بقصوا وسيتكم قال قرب تمهرت بزعبو انت وسطكم انس دسم بلني ناتي حلم قلنا جيركم اللهم نزاح المدمع ابقلب صحوه. Now let's go to another topic كابتي لومي قريبه نبركو قرب وصي الى ثانيه. Oh, this dog affair. This is true. This did happen. Madam Merkel came over with a visit. ኣብዚኣ ሓንቲ ዛንታ ኣላ ኣብ ዝለንቀነ ኮለል ትብል ዘላ ቅድሚ ኣይ ዶንት ኖ ኣብ 2000 ገለን ዘጋጠመት ታሪክ እያ መጀመርያ ናይ ጀርመን ቻንስለር ዝነበረት አንጌላ ሜርከል ናብ ራሽያ ሞስኮ ኣብ ዝመፀትሉ ምስ ፑቲን ኣብ ዝተረኸበትሉ ፑቲን ሓደ ፀሊም ከልቢ ኮኒ ዝበሃል ዝነበሮ ሒዙ መፅዩ አንጌላ ሜርከል ድማ ናይ ከልቢ ፎቢያ ስለ ዝነበራ ሰንቢዳ ሕጂ ብዙሓት ከም ዝብልዎ ከሰንብዳ ኢሉ ክድህላ ኢሉ ዝተጠቀመሉ ታክቲክ እዩ ነይሩ ብምባል ብዙሕ ዝንዘረባ ይዝረብ ነይሩ ለንቀነ ድማ ናይ ቀደም ቻንስለር ናይ ጀርመን ዝነበረት መራሒት ምስ ኮነት ድማ መፅሓፍ ፅሒፋ ኣላ ለንቀነባ መፅሓፍ መፅሓፈት ኣብታ መፅሓፋ ብዛዕባኡ ተዛሪባ ነይራ ቭላድሚር ፑቲን ድማ ብወግዒ መፅዩ ይቕረታ ሓቲትዋ ተጋጊየ ከምኡ ገይራ ኣነስ ስለምንታይ ከም ዝገበራ ግን ስምዕዎ ኣብዚ First of all, about this dog affair. This is true. This did happen. Madam Merkel came over with a visit, and my dog Connie was there. Frankly speaking, I've already told Merkel that. I didn't know she was afraid of dogs. If I knew that, I would have never done that. I just wanted to add to this friendly environment, informal environment. I came from the assumption that in Europe and in Germany, ኣነ ነዚ ዝገበርኩ ቅድሚ ክንደይ ዓመታት እዩ ቻንስለር ናይ ጀርመን አንጀላ ሜርከል ፀገም ናይ ከልብለዋ ወይ ፍርህ ናይ ከልብለዋ ኢለ ኣይገመትኩን ኢሉ ኣብ ኤሮፓ ኣብ ጀርመን ተቐሚጠ ስለ ዝነበርኩ ኣብዚ ምዕራብ ኤሮፓ ድራኽቦ ድማ ምስ ፔትስ ናይ እንስሳ ዘቤት ዝኾኑ ብፍላይ ከም በዓል ከልቢ እቲ ሰብ ዝያዳ ፍቕርን ምትእስሳርን ስለ ዘለዎ ንሳ እውን ትፈቱ ትኸውን እያ ነቲ ዘለና ርክብ ድማ ሞር ፕሮፌሽናል ዘይኮነሲ ካዥዋል ናይ ምርድዳእ መንፈስ ንኽፈጥር ኢለ ገይረ እያ ብምባል ዝመስል ዘረባ ድማ እዩ ኣብ ኤሮፓ መብዛሕትኡ ሰብ ከልቢ ይፈቱን የፍቅሩን ስለ ዝኾነ ትግምት ናቱ ድማ ቁርብ ትለይ ነቲ ዘሎ ኣትሞስፌር ዌልካሚንግ ንክገብሮ ኢሉ ዝገበሮ እዩ ነይሩ መብዛሕትኦም ምዕራባውያን ግን ደይመ ደይሉ ከሰንብዳ እሞ ኣብዘይ ሓሰበቶ ስምምዕ ንክትኣቱ ብፍርሂ ዝገበሮ እዩ ብምባል ኣንፃሩ ብዙሕ ካምፔይን ገይሮምሉ እዮም እቲ ሓቂ ግን ደጊሙ እንታይ ኢሉ ኣብዚ ይቕረታ ናቱ ክሰምዕዎ ኢኹም
because I lived there for almost 5 years, everyone is treating cats and animals very positively. I thought it would be a pleasant thing for her. Only later I found out that she was afraid of dogs. But, well, sometimes it happens. She told me later that a dog beat her when she was a child. It happens, you know, the childhood traumas. And when I learned about that, I apologized to her. I said, I'm sorry, I didn't know about that. But now she's insisting on her version of events, and now she's writing about that in that book of hers. It seems odd to me. In using this opportunity, using the media outlets, I address her once again. Angela, I'm sorry, I didn't mean to inflict any moral pain to you. On the ኣብቲ ዋንቲ ከልቢ ከምዘይ ትፈርህን ከምዘይ ትፈቱን ናይ ከልቢ ስምባደይ ኣብ ንእስነታ ከልቢ ነኺስዋ ቡ ዝማዕበለ ፍርሂ ከም ዘለዋ ምስ ነገረትኒ ይቕረታ ሓቲተያ ኣብቲ ዋንቲ ግን ኣብዚ ዋንቲ ኣብ መፅሓፋ ካብኣ ተወ ድማ ነዛ ዘላትን ዕድል ተጠቒመ ኣንጌላ ይቕረታ ከይተረዳእኒ ከምኡ ገይረ ይቕረታ ክብለኪ ይፈቱ ብካልእ ኣጋጣሚ ተመፂኺ ድማ ከልቢ ኣብ ዘይብሉ መድረክ ክቕበለኪ ድልው እየ ብምባል ገይ ነቲ ኩሉ ምዕራባዊ ሚድያ ኣንፃሩ ዝዛረቦ ሕጂ እውን ልቦም ነቲ ሓሳባቶምን ነቲ ዝፍብርኽዎ ድራማን ከምዚኣ ገይሩ ብልቦና ክበታትኖ ንርኢ ኣለና ስለዚ ከዓ ቭላድሚር ፑቲን ብኮ ናይ ኤውሮጳዊ ኢሊት ፅቡቅ ጌር ተረዲእዎ ስለ ዘሎ ካብቲ ህዝቢ ከፅልእዎ ሕማቕ ሰብ ከም ምዃኑ ክጥቅንዎ ይፍትኑ ንስ ግን ኩሉ ግዜ ክልተ ስጉምቲ ቅድሚኦም ከይዱ ስለ ዝፀንሕ ጎል እዩ ዝእትዎም Contrary, I wanted to establish a good, favorable atmosphere for our conversation. My apologies once again. I understand that these days it's not very probable, but if there would be a day when you come. እንደ ሀገር የረጅም ታሪክ ባለቤትነት በአየር ኃይል አቅም ዛሬ ላይ ከሌሎች ሀገራት ተርታ መሰለፍ ቢገባም ያለመታደል ሆኖ በየመሃሉ የገጠሙ ውጣ ውረዶች አየር ኃይሉን ወደ ኋላ ጎትተዋል። ኢትዮጵያ ከሁሉም አፍሪካ ይቅርና ከኤዥያም ቀድማ ነው አውሮፕላን የታጠቀችው። የአውሮፕላን ቴክኖሎጂ የታጠቅ ነው። እሱ ብቻ ሳይሆን የውጊያ አቅምም ነበር፣ የማሰልጠን አቅም፣ የመጠገን አቅምም ነበረ። በዚህ ጊዜ ውስጥ በርካታ ውጣ ውረዶች ነበሩ። በዚህ 89 መሆን የሚገባን ቦታ ላይ አይደለንም። በኢትዮጵያ ማዕከል ጦርነት የሚካሄድበት አሳማኝ ምክንያት መነሻ ምክንያት አለ። ይሄንን የምታዩት ጂኦፖለቲካውን ከተረዳችሁት ብቻ ነው። ይሄንን የምታውቁት እንደውም ኤርትራ አገር አይደለችም፣ ሽርፍራፊ ናት፣ ፓራሳይት ስቴት ናት፣ ሙሉ አገርም አይደለችም። እንደውም ኤርትራ የዋናው ጦርነት ትራፊ ነች። ምን ለማለት ነው? ዋናው ጦርነት የሚካሄደው በኢትዮጵያና በግብጽ መካከል ነው። ሕጅንታዩ ትዘረባ ኣብቲ ዝሓለፈ ከም ንሪኦ ፀናሕና ሓይሊ ኣየር ናይ ኢትዮጵያ ኣብ ዝበለፀ ኮንዲሽን ከም ዘለዎን ነፈርትናቱ ይፅግን ከም ዘለዎን ሓደሽ ይገዝኡ ከም ዘለዎን ብላብላ ሓይሊ ኣየር ናይ ኢትዮጵያ ኣብ ዝበለፀ መድረክ ከም ዘሎ እዮም ዝገልፁ ዘለው። እዚ ከዓ ኣገይን ድልውነት ኩናት ዝጉዝግዝ ኩነታት እዩ። በቲ ወታደራዊ ምድላዋቶም ቀፃል ኣብ ቴሌቪዥን መፅኦም ብምዝራብ ወታደራዊ ድልውነት ወታደራዊ ዓቕሚ ከም ዘለዎ ነቲ ህዝቢ ኣብ ሓንጎሉ ክእትውሉ እዮም ዝፍትኑ ዘለው። ብፖለቲካ ክትሪኦ ከለካ ድማ እቲ ክመፅእ ዝኽእል ፀገም ምስ ኤርትራ ኩናት ክፍጠር ይኽእል እዩ፣ ናይ ኤርትራን ኢትዮጵያን ኩናት ክህሉ ይኽእል እዩ፣ ንኤርትራ ከምዚ ክንገብር ንኽእል ኢና ዝብል ዘረባ ብተደጋጋሚ ከተሓሓዘልኩም እየ። ስለምንታይ ከምዚ ዓይነት ዘረባ ይጥቀሙ ከም ዘለው። ካልእ ናይ ኢትዮጵያ ሓይሊ ናይ ኢትዮጵያ ፀጋታት ኣዕቢኻ ብምንጋር ናይ ኤርትራ ኤርትራ ሓንቲ ዓቕሚ ዘይብሉ እዩ፣ ወላ ሓንቲ ዓቕሚ የብሉን፣ ከም ሃገር ዝቆመ ይኮነን፣ ሰራዊት የብሉን፣ ምሳና ክዋጋእ ዝኽእል ዓቕምን ድልውነትን የብሉን ዝብል ዘረባ እዚ ሕጂ ንገለገለ ኤርትራውያን ክላ እዚኦም ጉራ ብኣፍ ጥራይ ዝኾኑ ከምኡ ኢሎም ኣቃሊሎም ዝርእይዎ ኣለዉ። ኖ ዲዛይን እዚ ዘረባ እዚ ደይ መደይልካ ነቲ ሞራል ናይ ህዝቢ ኢትዮጵያ ንፀላኢኻ ሻዕብያ ነዚ ፅቡቅ ጌሩ ካብ ቀደም ትፈልጦ ደርፍታት ናይ ሻዕብያ በሎ ንዓወሽ በሎ ብሓንቲ ከላሽ ተኽሎ እዚ እንታይ ማለት እዩ? ፀላኢኻ ኣትሒትካ ክተሪኢኻ ኤርትራ ኢኻ ብቐሊሉ ሞራልካን ፍናንካን ላዕሊ ኮይኑ ክትገጥሞ ትኽእል። ፀላኢኻ ከም ጎበ ጌርካ ክትሪኦ የብልካ። ስለዚ እንታይ ኢና ክንገብር ንሕና እቲ ዝብልዎ ዘለው እስኪ ውንነት ጌርና ክንሪኦ ክንፍትና ንሳቶም ክህድዱና እዮም ዝፍትኑ ዘለው። ስቕ ኢልካ መልሲ ዘይምሃብ ነቲ ህዝቢ ዓቕሚ ዘይብሉ ወይ ሞራል ዘይብሉ እቲ ክውንነት ግን ክትነግሮ ክትክእል ኣለካ። እቲ ንሳቶም ክገብርዎ ዝፍትኑ ዘለው ዓቕሚ ኣብ ኤርትራ ኣይኮነን ክፍተን፣ መጀመርያን ቀንድን ኣብ ኢትዮጵያ እዩ ዝፍተን ዘሎ። ምስ ፋኖ ዘሎ ኩነታት ኢኻ ትሪኦ።
ምስ ፋኖን ምስ ሸነን ዝግበር ዘሎ ባዕሎም ክዛረቡ ከለዎ ከም ጻልኩም እየ እዚ ኸ እንታይ እዩ ካብቲ ውሽጣዊ ዘለዎም ሽግር ክወፁ ስለዘይከኣሉ እዮም ናብ ኤርትራ ከስግርዎ ዝፍትኑ ዘሎ እቲ ዘረባ ግን እጅ ስምዕዎ ንኤርትራ ኣይኮነን ፅልናቶም ወይ እውን እቲ ራዕድናቶም ካበይ ከም ዝመፅእ ራእይዎም እዚ ሁለቱ ናቸው ፒር ኮምፒውተሮች በቀጠናው ላይ እንደ ሀገር የሚቆጠሩና የራሳቸው ስልጣኔ ያላቸው 100 ምናምን ሺህ ህዝብ ያላቸው 100 ምናምን ሚሊዮን ህዝብ ያላቸው ተገዳዳሪ ኃይሎች ሁለቱ ናቸው ኢትዮጵያና ግብጽ ሌሎቹ በመሃል የሚጨፈለቁ በመሃል የሚወለዱ በመሃል የሚፈጠሩ ናቸው ሌሎቹ እንደ ሀገር እንኳን የምንቆጥራቸው አይደሉም አሁን ጅቡቲ ሀገር ነች ኢትዮጵያና የቀኝ ግዛት ኃይሎች በእነሱ መካከል ሲደረግ የነበረው ግብግብና ጦርነት ውጤት ነች ኤርትራስ እንደዛው ነች ሱዳንስ ያው ነች እነሱን ትተን የኤርትራ ጉዳይ በግልጽ መረዳት ከፈለጋችሁ እነዚህ የዚህ የጂኦፖለቲካዊ ሽኩቻና ጦርነት ውጤት የሆኑትን ሽርፍራፊ ሀገሮች ትታችሁ በግብጽና በኢትዮጵያ መካከል ያለው ፍጥጫ ማየት ነው ያለባችሁ እሱን ስታዩት ነው በኢትዮጵያና በግብጽ መካከል ጦርነት ይነሳል አይነሳ የሚለው የምትረዱት ማለት ነው ገብቷል እነዚህ እንደ ሀገር አይቆጠሩም ነው እንደ ፓራሳይት የሚቆጠሩት ነው ሕጂ እንታይ ዝብል ዘሎ እቲ ከምኡ ዓይነት ክፀርፍ ከሎ ኣነ ናይ ብሓቂ ከምዚ ምግናን ከይመስለኩም ፅቡቅ እዩ ዝስማዓኒ ኤርትራ ስለ ፀርፋ ኣይኮነን ንፁር ዝኾነ መርገፂ ናቶም ከምኡ ንህዝቢ ኤርትራ ከጓኒዎ ክኽእሉ ኣለዎም ተርዲኹም ኣለኹም ኣነ ካብዚኣቶም እቲ ዘፍርሃኒ እንታይ ምዃኑ ክትፈልጡ ኣለኩም ብዙሓት እውን ከማይ ኢኹም ኤርትራ ሓውናይ ክብሉ ከለዉ ጥራይ ከፍርሃኩም ዘለዎ ተርዲኹም ኣለኹም ካብ ኢትዮጵያውያን ኢሊት ህዝቢ ኤርትራ ሓውና እዩ ዝብል ዘረባ ጥራይቲ ዝበርትዐ ኣፅዋር ናቶም ህዝቢ ኤርትራ ሕማቕ እዩ ኤርትራ ድኽምትያ ክብሉካ ከለዉ ፅቡቕ ፅቡቕ ክንዕቆኻ ፅቡቕ እዩ ተርዲኹም ኣለኹም ኣዕብዮም ክርኢኻ የብሎም ስለምንታይ ፅቡቕ ስለ ዘይዳለዉ ፀላኢኻ ንስኻ ንዒቁን ተሪእካ ፋይን ንስኻ ድማ ንፀላኢኻ ዓቢኻ እንተሪእኻዮ ወይ እውን ከምዚ ኢሉ ዝጋነ እንተኮይኑ ንስኻ ብርቱዕ ዝኾነ ምድላው ክትገብር ኢኻ ንሱ ክንዕቃካ ክፍትን እዩ እንደን ብተደጋጋሚ ፀገም ናቶም እዩ ሕጂ እንታይ እዩ እዛ ዘረባ እዚኣ ግን ኩሉ ግዜ ከነሰብለላ ዘለና ንኤርትራ ኣዳኺሞም ክርእይዋ ከለዉ ንህዝቢ ኤርትራ ዝበለፀ ስቴትመንት እዩ ተርዲኹም ኣለኹም ንህዝቢ ኤርትራ ስለምንታይ ብስምዒቱ ዝትንክፍስ እዩ እዚኣቶም ኢትዮጵያ ካብ ጥንቲ ተሪኹሞም እቲ ፖለቲካ ንኤርትራውያን ዝያዳ ኣበዮም ዘድምዕሎም ድሕሪ ኢልና ኣሕዋትኩም ኢና ሓደ ህዝቢ ኢና መግብና ሓደ እዩ ቋንቋና ሓደ እዩ ፀሎትና ሓደ እዩ ዝብል ዘረባታት በዚኦም ንህዝቢ ኤርትራ ዘሽክዕዎ ጎል ክትህዎ ዝኽእሉ ንሓዋሪ እውን በዚ ቃላት እዚ እዩ እምበር ብናይ ሓይሊ ቋንቋ ኣይኮነን ብናይ ሓይሊ ቋንቋ እሞ ዝሓለፈ 56 ዓመት ታሪክ ብተደጋጋሚ ዝተረጋገፀ ኩነታት ንሪኦ ኣለና ናይ ሓይሊ ቋንቋ እንታይ ምዃኑ እቲ ኣባይታ ክመፅእ ዝኽእል ኢና የለና እንተቲ ናይ ፍቅሪ ዝብልዎ ግን ህዝቢ ኤርትራ ቀልጢፎም ጎል እዮም ዝእትውዎ ከም ዝርዮ ኣነ ንኩሉ ይብልኒ ግን ብዙሕ ክፋል ሕብረተሰብና ብቐሊሉ ክጥበር ከም ዝኽእል ገርሂ ስለ ዝኾነ መስኪን ስለ ዝኾነ ህዝቢ ኤርትራ በቲ ቃላቶም ተንኮሎም ቀልጢፉ ክወድቕ ክእል እዩ እዚ ከዓ ከምዚ ንፅሊ ከይመስለኩም ሓደ ሰብ ኣብ ኤርትራ እንተዓብዩ ኣቨሬጅ ሂወት ናይ ኣፍሪቃ እንትኽትሪኦ ከለካ ኣብ ኤርትራ ተንኮል ኣይፈልጥን እቲ ህዝቢ ብኣቨሬጅ ላይፍ እየ ዝብለኩም ሱዳን ድሕሪ ከይድካ ኢትዮጵያ ድሕሪ ከይድካ ኬንያ ድሕሪ ከይድካ ኣብቲ ከተማታት ክትነብር ተኮይንካ እቲ ሂወት ውግ እዩ ዝተፈላለየ ዓይነት ናይ ስርቂ መንፈስ ዘለዎም ሰባት ኣለዉ ብገንዘብካ ከሽክዑካ ዝኽእሉ ብካልእ ብኩሉ ነገር ከሽክዑካ ዝኽእሉ ሰባት ወይ እውን ነቲ ዘለካ ክምንዝዑካ ዝኽእሉ ሰባት ስለ ዘለዉ ልዑል ጥንቃቐ እዩ ዘለካ ኣብ ኤርትራ ክነብር ከሎ ሰብ መብዛሕትኡ ገዛውቲ መፍትሒ እውን ኣይዓፅዎን እዩ ተርዲኻን መፍትሒ ዘይተዓፅዎ ገዛ እዩ ዘለዎ ሰብ ኣነ ኣብቲ ዛዕባ ኩሉ ገዛውቲ መፍትሒ ዘለዎ ገዛ ከማን ውሑድ እዩ ነይሩ ኣብ ገዛኻ ዝኣቱ ሰብ ስለዘየለ ኣብ ከባቢ ገዛኻ ክመፅእ ዝኽእል ስለዘየለ ምክንያቱ እስኻ እንተዘየለኻ ጎረባብትኻ ስለ ዘለዉ ሓድሽ ሰብ ኣብቲ ከባቢ ክንቀሳቀስ ከሎ ኩሉ ሰብ እዩ ትፈልጦ ስለዚ እንታይ ማለት እዩ ህዝቢ ኤርትራ ኣዝዩ ግርህና ንፅህና ዘለዎ ስለ ዝኾነ ኣብቲ ከባቢ ብቐሊሉ ኩሉ ሰብ ከምኡ ክመስለ ስለ ዝኽእል ጎል ካብቲ ይኽእል እዩ እዚ ከዓ ብተደጋጋሚ ካብ ኢትዮጵያ ዝመፅእ ወላ ኣብ ጥንቲ ታሪክ ተመሊስካ ተሪኻዮ እውን ሓደ ካብቲ ዘድምዑልና ዝነበሩ ብምትላል ጥራይ ከም ዝኾነ እዚ ፅቡቅ ጌርካ ከምዚ ኢሎም ኣነፂሮም ፈልዮምካ ክዛረቡ ከለዉ ክርዳእካ ክኽእል ኣለዎ እንታይ ምዃኑ እቲ መልእኽቲ በሶስት ቀን አስመራ ልንገባ እንችላለን ኢትዮጵያ ካላት ቁመና አንጻር በሶስት ቀን አስመራ ትገባለች አልጠራጠርም በሱ በነገራችን ለአንድ ቀን ጥርጣሬ የለኝም በሳምንት ውስጥ አስመራ እንደምንገባ የኢትዮጵያ ጦር በሳምንት ውስጥ አስመራ ይገባል ምንም ይሄ ሰተት ብሎ ነው የሚገባው ሲገባ ዛሬ አማራ ኃይል ጋር ከኦሮሞ ኃይሎች ጋር ከኦላ ከፋኖ ጋር እንዳስቸገረው ማለት ለሚቸገረው ባይዘው እንደሱም አይቸገረው
ሶ በሳምንት ውስጥ ኢሳያስን ማውረድ ይቻላል አስመራ ተገብቶ በጉልበታችን በአቅማችን ጥርጣሬ የለኝም እኔ ዝዕጂ ተራ ሰብ አይኮነን ፖለቲከኛ ዝነበረዩ ነቲ አካይዳና ኢትዮጵያ ዝፈልጥ እዩ ኤርትራውን ዝፈልጥ እዩ እንታይ ዝብል ዘሎ አውሽቲ ሶምን አስመራትዮም መንግስቲ ቀይሮም ዓሰብ ክረኽቡ ባፅዕ ክረኽቡ ይኽእሉ እዮም ሶ እንታይ ተጠዋቢልካ ዘሎ ሕልና ልቦና ድንጋፀ ከም ዘይኮነ ርግፀኛታት ኮይና ክንዛረብ ንኽእል ኢና እንታይ ዘርእየካ ዝሕጂ እቲ ኢንቴንሽንስ ናቶም ድሌት ናቶም ባህግናቶም ተበግሶ ናቶም እቲ ክውንነት ዘሎ ግን ነዚ ዝመስል ከዛ የኮሩ ቃኝናና ኮሩ ቃኝ ነኝ ከዛ በመቀጠል እዛ እንዲ ያንበላለሽ እዛ ነው ይኛል እዚህ የስራው ሁኔታውን ሁሉ ነገር ተረድተን በቃ ፊት ስንመጣ እዛ ቤታችን በሲቪላለም ስለነሳ ዞም ትሪቦም ዘለዎም ናይ ፌደራል ሰራዊት ብፋኖ ዝተማረኹ እዮም ዳርጋ ቀጻሊ ትርእዮ እዩ ከምዚ ብዙሕ ግዜ ምፅልኩም ኣለኹም ኣብዚ ኸድዎ ንፋኖ ክሓልፉ ከም ዘይክእሉን ናይ ፋኖ ፀገም ፖለቲካዊ ጥርናፈ ወይ እውን ሓደ ዓይነት ሓይሊ ክፈጥሩ ስለ ዘይከኣሉ እምበር ወታደራዊ ዓቕሚ ናይ ኣቢ ወይ እውን ናይቲ ፌደራል ፀገም ኣይምኾኖም ንዖም ብዙሕ ግዜ ገጢሞም ይስዕርዎም ኣለዉ እዮም ግን ጥርናፈ እንተዘይብልካ ውዳበ እንተዘይብልካ ዘለካ ፀጋታት እውን ክትጥቀም ኣይትኽእልን ኢኻ ባይ ዘ ወይ ሓንቲ ዘረባ ድማ ብዙሕ ደጋግመዋ ኣለዎ ኣብዚያ ስምዕዋ ቃምኒ ሞቱማ ኦቱ ሁምነ ፍንጣለይ ብረን ገይን ኣከንኒ ሁምነ እዚ ናይ ሽመልስ ኣብዲሳ ዝበሃል ናይ ትክልል ኦሮሚያ ሓላፊ እዩ ሓደ ኣብ ዕፅዋ ኼባ ተዛሪብዎ ኢሎም ዝዛረብዎ ዘለው ኣብ መንጎ ፋኖን ኣብ መንጎ ሸኔን ምርድዳእ ከም ዘሎ ክዛረቡ ጀሚሮም ኣለዉ እዚ ኻ እንታይ እዩ ኣብ ገለ ክፋል ናይ ኦሮሚያ ፋኖ መጥቃዕቲ ክገብር ከሎ እቶም ሸኔ ወይ ከዓ እቶም ናይ ኦሮሞ ተቃዋሚ ጉጅለ ዝበሃል ስቕ ኢሉ ከም ዝረኣዮም እዩ ዝኸስስ ዘሎ ብኻልእ ኣዘራርባ ኦሮሞ ክህረሙ ከለዉ እቲ ሸነሲ ካብ ፋኖ ክከላኸል ነይርዎ እቲ መንግስቲ ዘይኮነሲ እቲ ናይ ሸነ ዕጡቕ ጉጅለ ነቲ ናይ ኣምሓራ ፋኖ ክከላኸለሉ ነይርዎ እሱ ስለ ዘይገበረ ድማ ናይ ብሓቂ ጠላም ተቃዋሚ ምዃኑ እዩ ዝኸስስ ዘሎ መንግስቲ ዝኣክል ፌደራል ናይ ፌደራል መንግስቲ ሰራዊትን ቦምባን ነፈርቲ ኩናትን ዘለዎ እቲ ሸነ ዝብልዎ ተቃዋሚ ነቲ ህዝቢ ኦሮሞ ስለ ዘይተኸላኸለሉ እዩ ሓሪቑ ዝዛረብ ዘሎ እንታይ ዘርእየካ እዚ ድኽመት ኣብ ውሽጦም ዘሎ ብዙሕ ከም ዝኾነ ንፋኖ ክሓልፉ ይክእሉ ነዚ ኦኤልኤ ወይ ከዓ ኦሮሞ ሊበሬሽን ኣርሚ ዝበሃል ንዑ ክብድሁ ይክእሉን እዮም እቲ ክውንነት ድማ ብተደጋጋሚ እዚ እቲ ክውንነት እቲ ካልእ ዘዛርቦም ዘሎ እዚ ኩሉ ዘርእይዎ ዘሎ ኣብዚ እዚ ናይ ኣፅዋር ዓቕሚ ከም ዘለዎም ወታደራዊ ዓቕሚ ናቶም ኣብ ታሪክ ዝዓበየ ከም ዘለዎ ነፈርቲ ኩናት ናቶም ሓይሊ ኣየር ናቶም ኩሉ እዚ ነበረ ንብረት እዚ ይጥቀምሉ ኣለዎ እዮም ኣብቲ ምስ ፋኖ ዝገብርዎ ዘለዎ ቃልሲ ወላ ሓንቲ ከምፃሎም ኣይከኣለን ኤርትራ ምስ ግብፂ ጌራቶ ዘላ ድማ እቲ ዝለዓለ ራዕዲ ፈጢሩሎም ዘሎ እዩ ስለምንታይ ራዕዲ ፈጢሩሎም ኣሎ ግብፂ ውግእ ምሶም ክትገብር ከም ዘይትኽእል ፈልጡ እዮም እንታይ እቲ ራዕዲ ፈጢሩሎም ዘሎ ግብፂ ናብ በዓል ኤርትራ ናብ በዓል ኢትዮጵያ ብፍላይ ናብ በዓል ሱዳን እቲ አልቡርሃን ምስ ኤርትራ ገይርዎ ዘሎ ሶማልያ ገይርዎ ዘሎ ብሰለስቲዩ ብቐረባ መፂያ ኣብቲ ውሽጣዊ ጉዳይ ናይ ኢትዮጵያ ኢዳ ክትእቱ ከም ትኽእል ስለ ዝፈልጡ ዘለው እዩ እዚ እቲ ቀንዲ ዘጉርዖም ዘሎ ቀደምሎ ብኩሉ መንገዲ ብኤርትራ ክትመፅእ ትኽእል ብፍላይ እቲ ናይ ዓሰብ ገለ ዝብልዎ ዝነበሩ ድማ ናይ ግብፂ ሰራዊት እንተራቲቦ ናይ ግብፂ መደበር እንተተገይራቡ ወላ ሓንቲ ክገብሩ ከም ዘይክእሉ ተረዲቦም ኣሎ ብመንገዲ ሶማል ብወቅዒ ክትመፅእ ምዃና ግብፂ ፈሊጦም ኣሎ ብመንገዲ ናይ መን ኢኻ ትብሎ እዚ ናይ ሱዳን ድማ ብኡ ድማ ድሮ ቀንዲ ደጋፊ ናይቲ አልቡርሃን ናይቲ ሰራዊት ናይ ሱዳን ግብፂ ስለ ዝኾነት ብሰለስቲዩ መንገዲ መፂያ ክትዋግኦም ኣይኮነትን ነቶም ፕሮክሲስ ንዖም ንምድጋፍ ነቲ ኣቢ ዘለዎ ኣካይዳ ንምድኻም ዓብዪ ኣስተዋፅኦን ኣካይዳን ክትገብር ስለ ትኽእል እቲ ራዕድን ሽበራን ጭንቀትን ፈጢሩሎም ዘሎ እሱ እዩ ኤርትራ ገለ ስለ ዝገበረቶም ወይ እውን ገለ ስለ ዝበለቶም ኣይኮነ እንታይ ዳ ነቲ ኣብ ርእሶም ዝነበረ ሕልምታት ወላ ሓንቲ ክገብሩ ከም ዘይክእሉ ኤርትራ ከይተበገሰት ከላ ስለ ዝሃረመቶም እዩ እዚ ከዓ እቲ ጂኦፖለቲካል ጌም ዘርዕዶም ዘሎ እዚ ኣብዚ እኳ ብወቅዒ ይዛረበሉ ፀኒሑ እዩ እቲ ኩነታት ካብኡ ዝብገስ ምዃኑ ምግንዛብ የድልየካ ከዛ በኋላ ጦርነት ይነሳል አይነሳ የሚለው መለየት የምትችለው እነዚህ ሀገሩ አሁን እነዚህ ሽርፍራፊዎቹ ብያልኩህ ከግብፅና ከኢትዮጵያ ጋር በሚኖራቸው ሪሌሽንሺፕ ላይ እዛ ላይ ተመሰረተ ነው። ስለዚህ ዋናዎቹ በቀጠናው ያሉ ፒር ኮምፒውተር ሀገራት ማናቸው? ኢትዮጵያና ግብፅ ናቸው። በኢትዮጵያና በግብፅ መካከል የሚደረገው ግብግብ ነው እነዚህ ሀገራትን የሚፈጠረው ጦርነትንም የሚፈጥረው ሰላምንም የሚፈጥረው እሱ ነው። ዋናው ትኩረታችን መሆን ያለበት ሁለቱ ሀገራት ላይ። ከዛ በተረፈ ያሉትስ ምንድናቸው? ኢንተርሚዲያሪዎች ናቸው።
ኢንተርሚዲየሮች ናቸው። ከሁለቱ አንዱን እየመረጡ የሚሄዱ ከሆነ የጦርነት መንስኤ ይሆናሉ። ለምሳሌ ሶማሊያ ኢትዮጵያን ትታ በቅርቡ አሁን ጦር ስላሰፈርን ጎረቤት ስለሆን ሶማሌ ህዝብ ብዙ ስላለን እነሱ ስለሌላቸው እሱን ተውት። እሷ ለፖለቲካ ፍጆታ የምናወራት ወሬ ናት። ዋናው ኮንሴፕት አሁን ስፌር ኦፍ ኢንፍሉዌንስ ነው። በማ ተጽዕኖ ስር ነው ራይት። በማ ተጽዕኖ ስር ነው ያለው አንተ ሱዳን፣ ሶማሊያ፣ ኤርትራ እነዚህ እንደ ሀገር ቆመው የማይሄዱ ናቸው። የግድ በኢትዮጵያ ስፌር ኦፍ ኢንፍሉዌንስ ስር መሆን አለባቸው። የኛ አርጉመንት እንደ ኢትዮጵያ ሆኜ ሳይሆን እንደዛ ነው። ስንታይ ዝብል ዘሎ እዚ ምዕፋር አካል ናይ ስርሑ እዩ። ግን ከምኡ ንኽብልካ እርግፀኛ እቲ መንግስቲ ዘተባብዖ ሰብ ምዃኑን ዝሽልሞ ሰብ ምዃኑን ተራ ሰባት ኣይኮኑን። ጆርጆ ተራ ሰብ እዩ። ኣነ ዝቦ ዘለኹ ዝዛረቦ ዘለኹ ምስ መንግስቲ ኤርትራ ዝኾነ ይኹን ርክብ የብሉን። እሱ እናኾነ ከለዉ እውን ጥንቃቐ ኣለኒ ኣነ። እዚኣቶም ግን መንግስቲ ኢትዮጵያ ብቐረባ ዝፈልጦምን ገንዘብ ይከፍሎም እንዳ ይከፍሎምን ዘይፈልጦ ስለ ዘይዛረባ ናይ ግን መዳልያታት ዝሽልሞም ሰባት እዮም። ስለዚ እቲ ዝብልዎ ዘለዉ ዝቕበሎን ዘድልዮን ዘረባ እዩ። ናው እዚ እቲ ዘረባናቱ ንጹር እዩ ዝገብሮ ዘሎ። ንሕና ትቐንዲ መቀናቕንትና ኣብዚ እዋን እዚ ግብፂ እዩ ዝብል ዘሎ ኤግዛክትሊ። ንሕና ድማ ኣብቲ ቀንዲ መቀናቕንትኩም ክንከውን ድሌት እውን የብልና። ሓይሊ ስለ ዘይብልና ዘይኮነስ ኤርትራ ድሌት እውን የብላ። እቲ ናትኩም ሽግር ምስ ካልኦት ግብፂ እንድሕር መፅኦም የስ ንኤርትራ ቀዳማይ ነገር እቲ ሰብ ኩሉ ክርድኦ ዘለዎ ኤርትራ በዚ ናይ እዚኦም ምዕፋር ትፈርሕ ሃገር ኣይኮነትን። ብፍላይ ከዓ ንኢትዮጵያ ኣብዚ እዋን እዚ ካብ ቀደም እንድያ ትፈልጣ ንኢትዮጵያ ኣብዚ እዋን እዚ ግን ፅቡቅ ገይሮም ዝፈልጥዎ እንተለዉ ፅቡቅ ገይሮም ዘንበብዎ ሰራዊት እንተሎን ናይ ኢትዮጵያ ሰራዊት ኤርትራ ምክንያቱ ተማሪኹ መፅዎም ነይሩ ተርዲኹም ኣሎ እቲ ዝበርትዕ ሰራዊት ናቱ ተማሪኹ መፅዎም ነይሩ። ናይ ሰሜን እዚ ማለት እቲ ዝበርትዕ ሰራዊትን እቲ ዝሓየለ ሰራዊትን ኣፅዋር ዘለዎን እዩ ነይሩ። ባዕሎም ኣፍሪሶም ሞ ተማሪኹን ኤርትራቲ ነይሩ። እቲ ውግእ ድማ ኣብቲ ቀንዲ ድፍዓት ናቶም ዝነበረ ይተኻይዱ። ባዕሎም ኣፍሪሶም ድፍዓቶም ኣብ ውሽጢ እዮም ዝባእሱ ነይሮም። ስለዚ ኤርትራ ዝኣክል ሓበሬታ ኣበይ ክዓርዱ ይኽእሉ እንታይ ይመስል እቲ መሬቶም ተቐደም ዝፈልጥዎ ነይሮም እንተኮይኖም ሎሚ ድማ ፅቡቅ ገይሮም ስእሊ ወሲዶም ካርታ ወሲዶም ነቲ ቦታታት ተላልዮም እዮም ተመሊሶም ዘለዉ። ስለዚ ካብዚ ንላዕሊ ኢንፎርሜሽን ክህልዎም ኣይክእልን እዩ። ስለያ ኣይኮነን ሓበሬታ ዝቦም ብኣካል ሪእዎ ኣሎ ሰራዊት እቲ ቦታ ቡክ መፅኦም ዝኽእል ኩሉ ፈሊጦም ኣለዉ። ስለዚ ኤርትራ ኣናብባ ናታን ኢትዮጵያ ኢዝ ቨሪ ሲምፕል። ፅቡቅ ጌራ ከም ዝተቐደደ መፅሓፍ ጌራ ሪኣቶ ተንበርኪኹ ዝልምኖም ዝነበረ መንግስቲ እዩ። እዚ ከዓ ምግናን ከይመስለኩም ኣቢ ተንበርኪኹ ለሚኑ ኤርትራ ሓገዝ ሂባቶ ሳላ ኤርትራ ይደው ኢሉ ዘሎ እቲ ፅቡቅ ነገር ከ እንታይ ኢለኩም ናይ ኢትዮጵያ እቲ ትክክለኛ ምስሊ ናቶም ንክንፈልጦም ዕድል ሂቦምና ኣለዉ። ምክንያቱ ዝሓለፈ 10 ዓመት መንግስቲ ኤርትራ ስርዓት ወያነ ዝፈጥሮ ዝነበረ ኣጀንዳ ክሳዕ ክንደይ ነቲ ህዝቢ ኢትዮጵያ መጋበርያ ገይርዎ ኢሉ ይዛረብ ነይሩ መንግስቲ ኤርትራ። መንግስቲ ኤርትራን ህዝቢ ኤርትራ እንታይ ክምህሮ ፈቲኑ ነይሩ ናይ ስርዓታት ፀገም ከም ዘለዎ እንታይ ግን ተረዲእና ድሕሪ እዩ እቲ ናይ ትግራይ ኢሊት ጥራይ ከም ዘይኮነ ፀገም ቅድሚኡ ናይ ደርጊ ስርዓት ነይሩ፣ ናይ ሃይለ ስላሴ ስርዓት ነይሩ። ኩላቶም እንድሕር መፅኦም ናይ ኦሮሞ ስርዓት መፅኡ ኣሎ። ኦሮሞቶም ዝተበደሉ ህዝቢ እዮም። መንግስቲ ኤርትራ ድማ ሓልዮት ነይሩዎም ክሕግዞም ፍትን ነይሩ። ዴር ኦል ዘ ሴም ኩላቶም ሓደ እዮም። ኣብ ልዕሊ ኤርትራ ዘለዎም ስእሊ ሓደ እዮም። ኣይ ቲንክ እቲ መንግስቲ ኤርትራ ዝኸዶ ዘሎ ኣብዚ እዋን እዚ ተስፋ ከም ዝቆረፀ ካብኦም ኢና ንርኢ። ባት መንግስቲ ኤርትራ መግለፂ ስለደይ ውፅእ ናቱ ንግደፎ መንእሰይ ኤርትራ ግን ናቱ ስእሊ ክኸውን ዘሎ ኣነ መንግስቲ ነቲ መንእሰይ ኣብ ደገ ዘሎ ወይ እውን ኣብ ውሽጢ ዘሎ እውን ዝሰምዖን ዕዮ ክዛረብ ዝፍትን እምበር መንግስቲ ስርሑ ኣለዎ። ናይ መንግስቲ ስራሕ ከዓ ኣነ ምስ ስለደይ ይሰርሕ ዝንትን ክብል ኣይክእልኒ። ኣነ ብዝሪኦ ዘለኹ ኩነታት ግን እቲ መንእሰይ ፅቡቅ ዝኾነ መረዳእታ ክህልዎ ኣለዎ። ብዘይገድስ ናይ ዓፋር ድዩ ናይ ደቡብ ድዩ ናይ ቤንሻንጉል ድዩ ናይ ኣምሓራ ድዩ ናይ ገለ ኣብታ 4 ኪሎ ትበሃል ናይ ኢትዮጵያ ምሕደራ እንድሕራት እዩ ኢንተረስት ናቶም ተመሳሳሊ ውሽጣዊ ፀገሞም ክፈትሕዎ ስለዘይክእሉ ንኤርትራ በጃ ብምግባር ግዳይ ብምግባር ፖለቲካዊ ኣሳልጦ ወይ እውን ፖለቲካዊ ቀፃልነት ናቶም ከውሕሱ ከም ዝደልዩ እዚ ከም ርዱእ ጌርና ክንወስዶ ኣለና። ምልሻታት ተዓጢነ ንተራ ምልሻታት ፋኖ ክብድሕ ዓቕሚ ዘይብሉ ያይ ንጅቡቲ ድማ ተወሪሩ ክከላኸለላ ክፍትን እቲ ዕንደራን ኣብዚ ዓቕሚ ካብ ፈንጠርጥር ምባልና ኣብዪ መመሊሱ ኣብ ከበባ ከእትዎ ኢና ንዕዘብ ዘለና። ኣብዪ ካብ ኬንያውን ፅቡቅ ደገፍ የብሉን ኬንያውያን ንባዕሎም እዚ ዓቕሚ ዘይብሉሉ ምስ ኣብዪ ቁሩብ ዓቕሚ እንተዝህልወስ ንኬንያውን ከቢድ ስጋት ምዃኑ ብተደጋጋሚ ስጋቶም ክገልፆን ይሕም እዮም። እዚ ኩሉ ደማሚር ክሃርኦ እንከሎ እቲ ኣብዪ ነቶም ነዳያት ናይ በዓል ጻድቃን ናይ በዓል ጆቤን ጎብሮ ኣስራትን ጉጅለታት ኣኻኺቡ ንዓሰብ ብክልል ዓፋር ክወርር ዝዳለዎ ዘሎ ወፍሪ እንታይ ዓይነት ረመፅ ከስዕበሉ ከም ዝኾነ ብኣጉ ዝተሰዕሮ ይመስል።
ነስተዓዘቡ ይመስሉ ናይ ዞባ ተንተንቲ ነታ መንጎ ግብፂ ኤርትራን ሶማልያን ካልኦት ሓይልታትን ዘሎ ሓያል ወተሃደራውን ጸጥታውን ኪዳን ንኢትዮጵያ ኣብ ከቢድ ራዕድን ጭንቀትን የትዋ ይርከብ። ብፍላይ ናይ ግብፂ ሓይልታት ውግእ ኣብ ዓሰብ፣ ጅቡቲ፣ ሱዳንን ደቡብ ሱዳንን ሶማልያ ምስፋሮም ከቢድ ናይ ከበባ ጭንቀት ፈጢሩሎም ኣሎም። ኣብዚ ክፍለጥ ዘለዎ ሓቂ እንተልዩ እቲ ኤርትራ ትገብሮ ናይ ጂኦፖለቲካዊ ኣሰላልፋ ኣንጻርቲ ንሃገራዊ ድሕነት ሓደገኛ ዝኾነ ስርዓት እምበር አንጻር ህዝቢ አንጻር ሀገር ከም ዘይኮነ ክፍለት ይግባም። እዚ ማለት ድማ ኤርትራ አንጻር ኢትዮጵያን ኢትዮጵያውያን ዘይኮነ አንጻር ተአብን ስርዓቱን ምዃኑን ብፍላይ ኣብዛ ከም ዝዓለት እዚኦም ቅድሚ 4 ዓመታት ብ3 ዓመታት ናብታ ከተማ ዝኣተወ ሰራዊት ኤርትራ ንሕዳር ማርያም ጽዮን ከኽብሩ ይዳልዎ ኣብ ልዕሊ ዝነበሩ ነበርትን ኣጋይሽን መዓት ዘውረድሉ መዓልቲ ነይሮም። በኢሳያስ ኣፈወርቂ ዝእዘዝ ዝምራሕ ሰራዊት ኤርትራ ኣብ ሓንቲ መዓልቲ 19 ሕዳር ኣብ ልዕሊ ነበርቲ ከተማ ኣክሱም ጣታ ኣፎሙዞ ዓሚሩም ብኣማይት ሰለማውያን ሰባት ጨፍጭፍዮም። ኣብ ቤተ ክርስቲያን ዝነበረ ይኹን ኣብ ገዝኡ ኣብ መንገዲ ዝተረኸበ ትግራዋይ ነባሪ ከተማ ኣክሱም ኣብ መገዛ ዓዱ ንመረበ ዶክተር ደብረጽዮን ገብረ ሚካኤል ብምኽንያት ዝኽሪ 4 ዓመት ጨፍጫፍ ከተማ ኣክሱም ኣብ ዝሐለፍዎ መልእኽቲ እቲ ኣብ ልዕሊ ነበርቲ ከተማ ኣክሱም ጨፍጫፍ ዝፈጸመ ገበነኛ ሰራዊት ኤርትራ ሽሙ ከልዕሉ ዝተሰከፍዎ ይመስሎም። ኣብ ዝሐለፍዎ መልእኽቲ ብሓፈሻም ጸላእቲ ዝብል ቃል እዮም ተጠቒሞም። መንግስቲ ፌደራል፣ ፋኖ፣ ሻዕብያ መን እዮም ኣብ ጥንታዊት ከተማ ኣክሱም ጨፍጫፍ ዝፈጸመ ዝተፈጸመሉን ዝኽሪ 4 ዓመት እንተልዕል ነቲ ገበን ዝፈጸመን ዘወሃድን ሓይሊም ብሽሞል ኢልካ ፍትሒ ከም ዝረጋገጽ ምንጋር ይትረፍሞም። በቲ ኢሰብኣዊ ተግባሩም ክጥዓስን የቕሬታ ክሓትትን ንምጽዋዕ ድፍረት ምስኣኖም ዶክተር ደብረጽዮን ገብረ ሚካኤል ኣብ ትዕዝብቲ ኣውዲቕዎም ኣሎም። ዶክተር ደብረጽዮን ይቕጽሎም ቅድሚ 4 ዓመታት ከም ዛሎሚ ጸላእቲ ኣብ ልዕሊ ነበርቲ ከተማ ኣክሱም ብፀሓይ ቀትሪ ብጅምላ ተጨፍጭፎም ዝሃለቁሉ ዕለት እዮም። ስለዚ ሎሚ ዓመት ሕዳር 19/2017 ዓ.ም ከምውን ኣብ መላእ ትግራይ ብልፍንታውያን ወረርቲ ብምድርን ኣየርን ዝሃለቁ ደቂ ትግራይ ስዋኣትና ንዝክረሎም መሰረታውን ዓበይትን ጉዳያት ስምምዕነት ፕሪቶሪያ ናብ ነገራዊ ሓይሊ ብምቕያር ንብዓት ህዝብና ንምሕባስ ጥራሕ እንተይኮነስ ኣብ ዝባን ህዝብና ተዳዓይኑ ዘሎ ድምፂ ኣልቦ ጀኖሳይድ ንምእላይን ገበነኛት ብዓለም ለኸ መጋባያ ዝሕተትሉ ኩነታት ክመቻቸውን ዘኽእል ቃልስን ምውዳድን ክግበር ይግባእ። ኣብ ችግር እያ ዘላ ናስቲ ሽግር ሓደ መርአያ ወጣታትና መናእሰይና ላበይ ይኸዱ ኣለዉ عجبت اللوني حلوت اللوني مبرهاتي يخفل ما يخفل تشكر لنا حزب تግራይ ልዕሌና ሳቀ ህዝቢ ግን ማ ኣመራርሓ ትሕቱ ማዝ ልዕሉ ቀድቢ 7 ወሒ እንታይና ኮይና ህዝቢ ቀጥቀደሎ ሓሊፍልና እናበልና ሓሊፉልና እናበልና 270 ሄክታር ኣልሚዕና ኢና ብመስሉና ተባሃለ ዓለም ይሽልመና مرأي أين عسل الزبهر سخونن زي خونن الزرامات تسمع تلاقي مهدر إيه تخوينا شجر فتح بعد درجة كتي بي ال اف قدم زنورو تاريخ تصاوت تخوينو كسر خللو لا حسوت صاب حيزو አዲስ አበባ ሄዱን ተተጀሃረ ሰራቀ ወህዴድ ሰራቀ ባዕዴን ሰራቀ ደህዴን ከስተኻኸል ይኽእል ከመይ ንቕሳኸ ሰላም ዕጻይ ቤተልሔም ሮማን ልዋም ማህሌት ሄዋን ጻድቃን ኪሮስ ሰምራዊት ሊድያ ሓበን ዘይኮነስ ኣብ ትግራይ ብዝነበረ ኩናትን حزبون እናተበራኸቱ ብልመጽኡ ለለው ጾታ መሰረት ዝገብሩ መጥቃዕቲ ቁጽራን ብርክት ዝበለ ደቂ ኣንስትዮ ግዳይ እናኾነ ይርከቡ። እዞም ዘጋጥሙ ዘለው መቕተልቲ መጭወይትን መድፈርትን ምስድራ ግዳያትን ንውሕዳት ሰባትን ጥራሕ ዝምልከቱ ዘይኮኑስ ንኹለና ከም ማሕበረሰብ ዝምልከተና እዩ። ነገር ክትከውን ዝኽእል ዕቁር ሃብቲ የብላን ልዕሊ ኩሉ ከዓ ክልተ ዓበይቲ ጸላእት ኣለውዋ ኣምሓራን ኤርትራን بمجد السودان أطوار كروخ بخاص بخوليهم نمحراب معتاقن نتمجد خن عطوينا هزب تسجدين حموران فلطمي أطوار ترخيبهم مسحوحات قدشت خفتيهم سلازي حوحات بكل عقلهم متصوبهم كفيدرال أو منجستي حاجز كحتيهم شعو كدمتنا يفلي حيل أورمو خنجورومينا كودي نغتسل نبكي بحر خنس فحلنا بمتمن كينيان وانت مساسالي نناي كينيا أورومون كالوت كوشاويانن كنتر نفهم لنا زتن استراتيجينا نا ميديا بمكلعو ناي وارح مقوتات فتيرو لناي زخون امس ارتودوكساو بيتا كريستيان
ትግራይና ኣምሓራን ርክብ ዘለዎ ብጥርጣረ ክትእመትን ብቁልጡፍ ካብ መዝነት ክእለና ኣለዎ ይቕፅል ወዲ በሻሻ ጉዳዩ ህዝቢ ትግራይ ከም መሳርሒ ካብቲ ብጥሜት ሓሊኽና ሒዝናዮ ዘለና ቦታታት ክወፅእ እንተኮይኑ ምስ ኤርትራ ኣብ ውግእ ክነብር ጥራይ ከም ዘለዎ ክንገብሮ እዩ ዘለና እዩ እቲ ኣጀንዳ ድሕርቲ ወዲ በሻሻ ዕፁው ኢሉ ዝሓሰቦ ኣኼባ ንፅባሒት እያ እዛ ወረቐት ኣብ ኢድና በፂሓ በሉ ኮይኑ ግን በመሓርኛ ዞሪቓ ኣብ ማሕበራዊ መራኸቢ ምስ ኣተወት ንፍንዋ ኣለና እዚ ብስሩ ተኣኪቦም እንድዮም ግና ኩሉ ይእመን ማለት እውን ኣይኮነን ኣብ መንጎ ሰብ ከም ዘሎ እሞ ምስጢር ከም ዝመለቐ ኣምሲልካ ዝተፈነወ ሽጣራ እውን ክመስል ይኽእል እዩ ሕጂ ስልጣንካ ንምንዋሕ ንኤርትራ ትግራይ ንትግራይ ምስ ኣምሓራ ኣፋሊስካ ብባሕርን ምድርን ዝሃብተመት ዓባይ ኦሮሞ ብኸመይ ትምስርት ዝብል ኣጀንዳ ክንርኢ ፀኒሕና ካብዚ እዚ ጽሑፍ እዚ ዝለሓኸሉ ጀሚሩ ድማ ነቶም ሕንፃያቶም ወይ ከዶምቶም ገለገለ ናይ ስራሕ መደብ ከም ዝተዋህቦም ፍሉጥ እዩ እዚ ጽሑፍ እዚ ኣብ ኢደይ ካብ ዝኣቱ ንዓይ እኳ ኤርትራ ምስ ትግራይ እንተትዕረቕሲ ዝበል ኩሉ ምኽንያት ነይሩ ወዲ ሓወቦይ መግዛእቲ እንብኒሉ ተቓዲሱ ኣካሰይ ከኸመ ንመላዓለ ዘስጥም ህዝበየ ህዝበየ ናብቲ ጫካ ዝወፈረ ብዶ ኮይኑ ዝጨደረ ሓድነቱ ኣታ ዘመስከረ ዘይድፈ እቱ በዓል ስረ ህዝበየ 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 ውግእ ብዙሕ ነገር ምህረካ ብዙሕ ካብቲ ሰብ ድሓስቦ ንላዕሊ ውግእ ዓብ ትምህርቲ እዩ ዘሎ ዓብ ትምህርቲ እዩ ዘለዎ ውግእ ናይ ናፖሊዮን ኣይጠቐመን ቀዳማይ ውግእ ዓለም መፂኡ ኣይጠቐመን ካልኣይ ውግእ ዓለም መፂኡ ድሕሪኡ ግን ኤውሮጳ ኣብቲ ዝግብኦ ደረጃ ኣትዩ ድሕሪኡ ጥራሕካ ይፅቡቕ ምዕባለ ርኢ እንታይ ኮይኖም ዳቅድም ዘይገብሩ ቅድሚ ናፖሊዮን ተረዲኦም ዘይገዝፎ ነቲ ካልኣይ ኣብቲ ቀዳማይ 15 ዝኸውን ከፍ ኢሎም ኣብዚ ካልኣይ 50 ሚልዮን ዝኾን ሰብ ሞይቱ 50 ሚልዮን ኣብቲ ቀዳማይ 15 ክሳብ 20 ሚልዮን እንታይ ኮይኖም ወዲ ሰብ ከምኡ እዩ ባህሪ ናይ ደቂ ሰብ ከምኡ እዩ ኣብ መወዳእታ ግን ምን ሰገርካያ ኣብ ዝሓሸ ኩነታት ኣለኻ ንሕና ሰጊርና ኢና ብዝኽፈል ከፍ ኢልና ኢና ዝሓለፈ ካብ 4 ጀሚርካ ክሳዕ እዚ ትማል ዝሓለፈ ናይ 2000 ዓመተ ምህረት ዋላ ክሳዕ እዚ ሕጂ ዘለና ብኸምዚ ኢና ሓሊፍና ካብቲ ክፉእ ናብ ዝሓሸ ኣብ መወዳእታ ጥራሕካ ኢኻ ናብ ብርሃን ትኣቱ ካልእ መእተዊ ይብልካን እዚ እቲ ኣካይዳ ናይ ሃገራት እዩ በዚ ጥራሕካ እን ሃገራት ተሓስባ ካልእ መንገዲ ይብሉ የማን ኢልካ ፀጋም ኢልካ ቁጠባዊ ምዕባለ ክትምፅእ ትኽእል ኢኻ ቁጠባዊ ምዕባለ ክትምፅእ ትኽእል ኢኻ ቁጠባዊ ተኣምራት ከምፅእ ዝኽእል ቁልጡፍ ዝኾነ ለውጢ ከምፅእ ዝኽእል ግን ነዚኣ ጥራሕ ክመሃር ኣለዎ እዚ ማለት ድማ ቁጠባዊ ተኣምራት ሓድሽ ስነ ኣእምሮን ሓድሽ ባህልን ክብርታትን ጥራይ ዝወልዶ ፍሉይ ብልጫ ምዃኑ ክፍለጥ ይግባእ ቁጠባዊ ተኣምራት ሓድሽ ስነ ኣእምሮ ሓድሽ ባህሊ ክብርታት ጥራይ ዝወልዶ ፍሉይ ብልጫ ምዃኑ ክፍለጥ ይግባእ እቲ ሞራል ኢንፍራስትራክቸር ንብሎ ነበርና ወይ ካልቸራል ኢንፍራስትራክቸር ንብሎ ነበርና ንሱ ኣዝዩ ወሳኒ ብዘይብኡ ብዙሕ ነገር ዝግበር የለን እዩ ዝብል ዘሎ ከመይ ለምዮም ጃፓን ዓበይቲ ሰባት ኮይኖም ኢሉ ክሓስብ ከሎ ዳይ ነገር ጃፓን ብግሩፕ እዮም ዝሓስቡ እቲ እኩብ እዩ ነቲ ውልቀ ሰብ ትገልፆ ኣብ ምዕራብ እቲ ውልቀ ሰብ ባዕሉ ገልፅ እዩ ውልቀ ሰብ ከዓ ንውልቀ ሰብ ገልፆ እዩ ኣብ ጃፓን ከምኡ የለን እቲ እኩብ እዩ ነቲ ውልቀ ሰብ ዝገልፆ ግሩፕ ሶሊዳሪቲ ዝበሃል ንስ እዩ እዚ ከዓ ባህሊ እዩ ናይ ግዲ እንዲ ውልቃውነት ክኾን ኣይኮውን ዝባዊ ግንባርና ኮን ጎፅ እንዲ ኸይዱ ባህሊ ናይ ህዝቢ ኤርትራ ከምኡ እንዲ ተኣኪብካ ክትሓስብ ከለኻ ብዓዲ በቲ ሕግታት ገለ ናይ እኩብ እዩ እቲ እኩብ እዩ ነቲ ውልቀ ሰብ ዝገልፆ ኣየፅበቐልካን ክትብሎ ከለኻ ስቕብል ርድኦ ቅበሎ ጃፓናውያን ቀዳማይ ተሓገዞም ግሩፕ ሶሊዳሪቲ ትብል ኣሎ ሰብኣይ ካልኣይ ደጋጊምና ተዛረብናሉ ዲሲፕሊን እዩ ሳልሳይ ኢንቴሊጀንስ ካብ ትምህርቲ ትረኽቦ እዩ ብዓብዩ እቲ ናትካ መንፈሳዊ ዝኾነ ሃይማኖት ዮ ካልእ ፊሎሶፊ ምሳኻ ዘሎ ከዓ ነቲ ናትካ ኢንቴሊጀንስ ኣፀቢቑ መራቢሕ እዩ ፃዕራምነት ኢንዳስትሪያስነስ ኢልዎ ዘሎ ካልኣይ ከዓ መስዋእትነት ንምኽፋል ድሕር ዘይምባል سمعوا لهم هزي تتي نقحتنا يمنسي كبرخ زخل عب نجر ناخد جبر انت عايز بلزان تالو عب بلاسو كسر ريحهم دو تفلتو مبزحتو جزي زي بس حق زي بهم زطفوه اما سرت يم زطفوه
ክንምንታይ ብዛዕባ ኤርትራ ሕማቕ ነገር ሰሚዕካ ኣለኻ ሕማቕ ነገር ኮይኑ ዝረኣየካ ነገራት ኣሎ መሰረት ነገራት ግን ብዙሕ ነገራት ግን ኣብ ጽቡቕ ደረጃ ከም ዘለዎ ክትፈልጥ ኣለካ ኣብ ቀርኒ ኣፍሪካ ብሙሉእ ዘየላ ብኤርትራ ዘሎ ቀዳማይ እንድሕር ኢልካ ማይ ኣለዎ መሬት ኣለዎ ገለበለ ኩሉ ክትብል ትኽእል ኢኻ ሃገራዊ ስምዒት ኣለና ንሕና ከም ኤርትራዊ ስለንሓስብ ነዚኣዮም ድማ ኩሎም ታርጌት ገይሮም ካርምዋ ከጥፍእዋን ዝፍትኑ ዘለው ምክንያቱ ሃገራዊ ስምዒት እንተለካ ሓድነት እንተለካ እቲ ካልእ ኩሉ ከም ዝንብሎ ዘለና ኩሉ ዝብሎ ዘሎ ሓበራዊ ጥምረት ኣለና ንሕና ዲስፕሊን ኣለና ኣብ ዓዲ ዲስፕሊን ኣለዎ እቲ ሕብረተሰብ ደገ እኳ ትሪኦን ኢኻ ብልሒ ኣብ ደገ እውን ኣሎ ሶሪ ውሕዳት ብሰንኪ ርኹስ ይነድድ ብሰንኪ ንቑፅ ይነድድ ርሑስ ይብሉ ዲስፕሊን እውን ኣለና ብልሒ ብልሕን ፃዕርን ከም ዘለና ከሪአኩም እየ ፃዕራምነት ኢንዳስትሪያል ቲንኪንግ ወይ ኩን ከምዚ ዓቢ ነገር ንክትገብር ምሕራብ ኤርትራውያን ክሳዕ ክንደይ ከም ዝገብሩ ኣብ ሙሉእ ዓለም ኣመስኪሮም ኣለዉ መስዋእትነት ድማ I think እዚኣ ተቐዳመይቲ መግለፂ ናይ ኤርትራውያ ነዚ ንብሎ ዘለና ክገልፁ ዝኽእሉ ነገራት ከሪአኩም ክፍትን እየ ሕጂ ብዓቕመይ ማለት እዩ መጀመርያ በዚያ ንጀምር ከም ዓበይቲ ነገራት ከይትርእይዎ ትኽእሉ እዮም ግን በዚ እስከ ንጀምር ጽንዓት ለቢሱ ካብ ዘመን የማነ ታሪክ ዝወረሰ ልዕሊ ክቡር ማዕድን ልዕንቁ ባሕሪ ዓላሚ ጋንታ ኤሪቴል ኮይኑ ንኣስታት 5 ዓመታት ዝሰርሐ ሚሮን ኣማኒኤል ንፈረንሳዊት ፕሮፌሽናል ጋንታ ኒስ ሜትሮፖል ክዕልም ምስ ስምዑ ናይ ፈለማ ኤርትራዊ ዓላሚ ኮይኑ ናብታ ጋንታ ተጸምቢሩ ሚሮን ካብ ወዲ 13 ዓመት እንኮሎ ትሒዙ ኣብ ውድድር ማውንቴን ባይክ ድሕሪ ምጽምባሩ ኣብ ማእከሎትን ዓበይትን ምስ ጋንታ ኤሪቴል ብምስላፍ ብውልቅን ብጋንታን ብርክት ዝበሉ ዓወታ ድሕሪ ምጉንጻፍ ብደረጃ ፕሮፌሽናል እውን 3 ዓመታት ምስ ጋንታ ባይክ ኤድ ከምኡውን ን2 ዓመታት ምስ ጋንታ ኤምቲኤን ከም ዝተጻወተ ይዝከር ሚሮን ኣብ 2017 ውድድር እኳ ደው እንተበለ ካብ 2019 ክሳብ መፋርናይ ዝሓለፈ ዓመት ንጋንታ ኤሪቴል ኣብ ምዕላብ ድሕሪ ምጽላሕዩ ናብዛ ሕጂ ከም ዓላምያ ቆፂራቶ ዘላ ጋንታ ኒስ ሜትሮፖል ተጸምቢሩ ሚሮን ንጋንታ ኤሪቴል ኣብ ዝዓለመሉ ኣብ ውሽጢ 5 ዓመታት 2 ግዜ ሻምፒዮን ዞባ ማእከል 2 ግዜ ዋንጫ ናጽነት ከምኡውን ዙር ዞባ ማእከል ዘዋሪት ዋንጫ ዞባ ማእከል እቲ ቅያ ወድ ቅያ ኣብ ርእሲ ቅያ ንሪዮ ዘለና ቢንያም ቱር ዲ ፍራንስ ተዓዊቱ ብዙሕ ታሪክ ሰሪሑ ኣፍሪካዊ ሰሪሑ ወዘይፍለጥ ቅያ ግን ብመንፅር ናይ ኣፍሪካውያን ክትሪኦ ከለካ ድማ የስ ጸለምቲ ኣፍሪካውያን ኣብ ናይ ቴክኖሎጂ ውድድር የለውን ብእግርኻ ምግያይ ወይ እውን ብእግርኻ ኩዕሶ መቕላዕ እንተኮይኑ ኣለዉ እዮም ኣካልካ ተጠቂምካ ትገብሮ ነገር እንተኮይኑ ንፍዓት እዮም ኣፍሪካውያን ብፍላይ ድማ ብዙሕ ፃዕሪ ዝሓትት እንተኮይኑ ከም ጉያ ዝኣመሰለ ማለት እዩ ወላ እውን ኣብ ጉያ ተሪኻ ኣብቲ 100 ሜትሮ የለውን ኣፍሪካውያን ብዙሕ ግዜ ዝያዳ ኣብቲ ናይ ርሑቕ ክኸውን ከሎ እዩ ዘለዎም እዚ ከዓ ብዙሕ ግዜ ትራንስፖርት ስለዘይብሎም እዮም ብምባል እዮም ክነዕቁ ዝፍትኑ ኣብቲ ናይ ሳሕቲ ዝርአ ብብሽክሌታ ተዓዊቶም እቲ ዘይርአ ነገር ግን እንታይ እዩ ኣሰልጣኒ ጸሊም የለን ኣብ ኩዕሶ እግሪ ሳሕቲ ኢኻ ትርኢ ኣሰልጣኒ ተርዲሞም ኩሎም ፃወቱ ከለዉ ሳሕቲ ኣሰልጠንቲ ኢኻ ትርኢ ንሳቶም እውን ኣብቲ ቢግ ዓበይቲ ክለባት በፂሖም የለውን ኣብ ካልእ ዝኾነ ይኹን ስፖርት እውን ኣሰልጠንቲ ብዙሕ ኣይትርኢን ካብ ኤሮጳ ኣብ ናይ ብሽክሌታ ጸለምቲ ተወዳደርቲ እውን ዘይፍለጡሉ ኣሰልጣኒ ይኸውን ኣሎ ሚን ከን ኢማጂን ክንምንታይ ትርጉም ከም ዘለዎ እዚ ሓደ ኣፍሪካዊ ንናይ ኢሊት ናይ ኤሮጳውያን ናይ ጻዕዱ ጥራይ ብለከን ኣሎ ናይ ኤሮጳውያን ውድድር ዝበሃል ጥንታዊ ስልጣነ ኣለና ናይ ዝብሉ ብሽክሌታ ማለት እዩ ኣብኡ ኣሰልጣኒ ክኸውን ኤርትራዊ ተመሪጹ ኣሎ ዳስ ኢንክሬዲብል እዚ ከዓ እንታይ እዩ ቅያ ኣብ ርእሲ ቅያ ኣብ ርእሲ ቅያ ኤርትራውያን ዝገብርዎ ዘለዉ ጌና ብዙሕ ነገር ክንሰሚዕና ካብ ኤርትራውያን another story ኣብዚ ስምዑ ለንቀነ be Eritrea, they're gonna need more than that. Let's touch on that though. Let's see, what you just said is actually perfect. Eritrea as a country, are you the only MMA fighter from your country at the moment? I wouldn't say the only, but I'm the only one representing. Yes, the leading Eritrean fighter for sure. That is actually major. So you've got a whole country on your shoulders. A whole country, and they're all starting to notice now. Obviously, now I've been. But is there anybody else? Apart from MMA, is there anybody else in the Eritrean community that's in sports that's doing bits? Binyam is one of. We have Binyam. So ከም ንሪኦ ዘለና ናሆሚ ዝበሃል እዚ ድማ ኣብዚ ኤምኤምኤ ዝበሃል ብፍላይ ኣብ ኣሜሪካ ዓብዪ ሽም ዘለዎ ስፖርት ዶናልድ ትራምፕ ኣብ ቀፃሊ ኣብቲ ስታድዮም ናቱ ዝረአ ዝነበረ እዚ ሓውና ናሆም ድማ ኣጋይን ኣናዘር ራይዚንግ ስታር ዓብና ኮነ ዝመፅእ ዘሎ ኢና ንርኢ ዘለና and these are ኣብ ኖርማል ግዜ ኣፍሪካውያን ካልኦት እውን ዘይረኣዩሉ ብዙሕ ግዜ ኣለዉ እዮም ግን ኤርትራ is becoming ኤርትራውያን መንእሰያት ዘርእይዎ ዘለዉ ፀብለልትነት ናይ ብሓቂ ዘገርም እዚ መንእሰይ እዚ whenever we have a chance can support ክንገብሮ ኢና ልክዕ ከምቲ ብንቢንያም ድሕሪኡ ራሊ ጌርና ጆኻ ብምባል
بينيام أب درجة عالم كخبز جبرنا سنيت أب زحلفت أب مسيس يونيفرس أب عوض جبرتلنا هم دما نزحونا نهم دما we gonna give him all the support he needs كابانا زلو مغنياتو every time comes يلون بايرتراونتهم زخورنا قد ميتكم تقولوا نعاتاتهم تتبابعنا انت نقبرلنا نتهم كلهم سايلنت لاب تحريت حبيهم زلو إيرترا أبدقس اللي تولدوا إيرترا زي قدسهم زنبري again كابتك هالي إيرترا وزيادة كم زي قدسهم يخون اللو أمريكاوي يخون إنجليزاوي يخون نا إيرترا مغنياتو إيرترا كيفنا سبورتنا يمهاب عقم سلا زلنا زنع عقم ما يكون زلنا أميسيس يونيفرس سنيترياتيا إيرترايان أزيهم وحداتهم إيرترايان جن كم واحدنا يكونن أبتي سبورت نبا بحكي هجراو نزلوا حزب سلزغنة نقدميت كم تأمي خليو ناهم دما الجوها أبغون خلنا كنبلا نفتن أبغى ميت نتوسط دما تأمي يكون زلونا لسن هي زد ما ألكسندر يساقيو هذا كابتن أي كان سنا إيرترا أبتزدر إزلا على درجة ده يبزلوا إيرترا وبمخانو نحن أترى ده يكون سنا هجرنا ونكبره هيبوا يس أب سويدن تولي عبيو بات تاجر دسنة الله إيرترا ودم الله أبونا دين شوز بالي إيرتراويانهم إيرترا تبغى غيرز فلتي ترى سبونا يكونن لذي أب سويدن represent غيرز أجمع يبلنا إيرترا ونتوجن زخرو عصب سلزغنا باندير هاجرون كبرنا يهزبون زلوا عصب نقد ميت كم تقول دما إيرترا easily دقفيا تركب ترجعون لهم أب كم درجة مسكرو يعني إيرترا كونا يدلني سويدن أو كم سويدن أو أكت تجاري حشان كبل غلنير نو إيرترا يعني بحكي كبرنا هاجرون منا هزبهم زلهم تولا درتيهم زلونا بحكي دما بزيهم ون كم معتي إن قرآننا نتحبنا نخيد لنا موداتا أبزيك سجري and environmental stewardship. Here, innovative ecosystem restoration projects are transforming local livelihoods while contributing to global environmental goals. And endangered plant species such as which is rich. سرح تسرحي مالت تي بعكمان عمد زغبرنا له أقرب تتخلق حزاتي كله تعكيم له مالت تي عادي بحفشة استفر علينا أشتو جرادي وغيري زي بروجكت زي مجمارو نتيجة بزي عبي مصري فتري مالت زي عبي بملأ باقنا 15 هكتار مريد زي مالتي زي 50 حدا شحن 5 متر قرب تغينا مالتي عبد بحرياوي 8 شوعات ميتاوي سيجوا مالتي يجز هذا تاخذ ده في وزن نبرنا بحريا وقت عارف تسوي نبره سعر وقت نبره كان تاخذ معي مالتي جحرسه هذا زمان هذا كيف الله عيني لنا كل ساعه هذا نص كسدرابيت داير لنا مالتي انا معي احمد تفكت مقولنا مبزحت حجي حرستي نبدا قاعد حجي دور حجي كمبيوتر حجي دبا حجي نسكم حرستي شكاتاي نقص نبره وقتات احمد تفكت مقولنا مسيخايو حزب خوف سكن سريع خطا سكين. Since 2017, 8 SGP projects have been successfully accomplished in this. أنا أنتهي لنيرك محجي كم زنا إيرترا بغرب أي كتطلو لاب زينا بركو منقص إيرترا ويون أتي كاريكلم تمرتنا إيرترا زيادة أبزو من عشت حرستوت كتوكرك خلالو نعطاتهم دما أفريتون وكونت رايدي كونس نتز أفريوه ناب عداقا نكقربوه زخلهم عدلك فترك خلالو تحتغرص قبر لهم مالكا كم دما سبورت كتبه مالكا نتز اللوم عقمتات وسيدهم ناب عداقا كقربوه commercial aspect نعين نخبل اعتراضي كونس تعرفنا كاب راجع متيخا exchange ناي راجع ناي مقبار تريو ترجيركا زومنا اشتحرستوت نتوم دقوم ناي بيزنس امر حيزوم كم زعبيكو قبرويم ودندا صباز نبرو اندا جردينز نبرو كل جزء ناي بيزنس امر علوه كاب ودي حنت زي بلوز نبر حرساي تراي زنبره زياده راجع زخي زنبرو اتمنغستي بفلاي زي UNDP زبحال زلو ايجنسيز بزقبرو زلو دقف اب ايرترا زقبر زلو نعش نقرات كمسلك هاي قليل نوح استواص أو خجبر زغل نتهاجر أب أوز جبر زلوا تفترة ونتوك يتف كمون إذا أقرب نايم قراب حمد نايم عقاب نتهاجر نكاس على نتازم نعش نقرات كم زي بورينز مسلكم زلوا ولا حنت ترقم زي بلون أهانا إلكتريك ولا تكنولوجي زي مسلكة these are the most important things زياتهم أزيو ما قدستيهم نايب حق لما يحقوا سانا نذكر خلوا ليش تجلس معي أسكت نزح حمادة نزح علامة زي لتكال علامة لك أنستي أبزم أدنى زي سرح زي تصاديقا أب هيوتا نقول أب عينا نبعلو صبوء نمرأي كبابي أنا يملمع أبو بصر خواستا وما أبقى تزير كبقتا ونتون ناتن ربحة بعينو بالطابر إخاون نعان وحسننا دخلنا حلقتنا ما شاء الله وزي ما محرمتنا قلتها في الرامن هنا نقول سعيد قديم
بحق تنقي نيرنا زيادة قبل سرح بدا حق لو تنسينا ما كمان كات زنبرن هنا كدنا دكنا ما كقرر سحبنا دكنا عشان كمنا إذا نحنا مسئنا مالك درجة مسئنا تتغنى له أخذت زنبرنا خالو تمسينا. Before the initiation of the SGP project, many villagers ناي بحكي نزغ ترخلها ناي بحكي مسكين هزبي إزي تتصبق كركب زقبو اتعادو كتريو خلها دس بلاكا أي هو بخمس بروجكتات التي بقطر هزول هزبنا كم زعينت كرهولو نقرات كتر خلها زرهولو كن رخلنا نحوس كم زعينت حسوت هذا مع كل جزء مزازمناتي كوني سلمتاي أتكالر رينا مودها بتعمنا عدنا نود كل كلنا أنا نايب حق الدرس بلا نسلو زغوني أيوب كما يكون تكون شهادكم وانت سفا قبر نايلو مارس تابزو كودي لايك مقبار شبورت مقبار تقف محاب نزل فيديو تازيد ما نابكالك كم زبسح مقبار ناي كل الناس راح ينابولكو أبزو كودي أبكالك سابن الرهب تصبغو مزات عم تدرف قد فكو عدنا نولتي نعوني ملي ترى نخت حدث نعناي ما نسي كتب لسي نعونا يقولعو بلسي عكاتن كتبلو قبو أخران زي سفرتا أبوتا إنو يحز خرجتك فحجن رحيلنا ويل حوكا لمن مستعمو كتعمكا نعناي بل كاميلا نروما عدد اليان كاموني كساب جاف عدي جرمن كاب كريخ فرنسا كاب نيدرلاند دنمارك سويدن بعل لندن نايبل نعونا عدينا نمولتي نعوني ملي ترى نخت حدث نعناي ما نسي لسي نعونا يقولعو بلسن عكاتن كتبلو كاب ميلان وروما عدد اليان كاموني كساب جاف عدي جرمن كاب كريخ فرنسا كاب نيدرلاند دنمارك سويدن بعل لندن